ዲያቆን ቃለ ሕይወት ያስማዓልና። እሺ መምህራን ዲያቆናት ደይቡ ክትነግሩና ትኽእሉ ከምታ ልማድና ማለት እዩ። ግዜ ዘለኩም ምዕራፍ 9 ኢና ክንመሃር ሎማዓንቲ ደይቡን ላዕሊ ማለት እዩ። ኮሜንት ሓወይዳ ካብ መዓዝ ዳኢኻ ሪኮስት ሰዲድካ እስከ ንዓደ ብሕረ ይኽደብ ተደልኻ ሰዲደልካ ኣለኹ። እሺ እሞ ከንብባዶ ምዕራፍ 9 ሜሪ ኣጆኻ ደሓ እንታይ ፀገም ኣለዎ ብጌጋ ወላ ተኾነት أنببا أبحوي እሺ ደሓን ኩሉ ደይኮንኩ ፍርቁኹም ብበየ ሞ ሽዑ እንዳገለፅና ዋላ ንኸይድ ሽዑ ድሓር ዋላ ግፅሎ ማለት እዩ። ዝመፃኹም ሕጂ ንላዕሊ እንኳ ድሓን መፃኹም ዌልካም ኢልና ኣለና። እሺ ትምህርትና ክንኣቱ ኢና ማለት እዩ። ኦኬ ምዕራፍ 9 ወንጌል ማቴዎስ ምዕራፍ 9 ክነንብብ ኢና። እሺ ኢየሱስ ናብ ጃልባ ደይቡ ተሳጊሩ ናብ ዓዲ እውን መፀ። እነሆ ኣብ ዓራት ዝደቀሰ ሓደ ልሙስ ኣምፅኡሉ። ኢየሱስ ድማ እምነቶም ርኢዩ ነቲ ልሙስ ኣጆኻ እዚ ወደይ ሓጢኣትካ ተሓዲግልካ እዩ በሎ። እነሆ ከዓ ገሊኦም ካብ መምህራን ሕጊ ንሓድሕዶም ብልቦም እዝስ ይፃረፍ ኣሎ በሎ። ኢየሱስ ድማ ሓሳባቶም ፈሊጡ ከምዚ በሎም፣ ስለምንታይ ብልብኹም ክፉእ እተሓስቡ? ኣየናይ ይቐልል ሓጢኣትካ ተሓዲግልካ ምባል ዶ ወይስ ተንስእ እሞ ኪድ ምባል ኢሉ ምባል? እምበኣርከስ ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ሽዑ ነቲ ራይታ እምበኣርከስ ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ሽዑ ነቲ ልሙስ ተንስእ ዓራትካ ልዒልካ እውን ናብ ቤትካ ኺድ በሎ። ተንስኡ ድማ ናብ ቤቱ ኸደ። እቶም ህዝቢ ከዓ እዚ ሪኦም ፈርሑ። ንሰብ ከምዚ ዘበለ ስልጣን ንዝሃበ ኣምላኽ ድማ ኣመስግንዎ ይብል ማለት እዩ። እሺ ኣብዚኣ ዶ ሓሳብ ክንህብ ወላ ኩላ ክቐፅላ ስጋብ ዲያቆን ሜራ ወድዋ መቐስ እንዳልና ሽዑ ንቐፅል። ኢየሱስ ካብኡ ምስ ሓለፈ ማቴዎስ ዝሰሙ ሰብኣይ ኣብቲ መደበር ቀረፅ ተቐሚጡ ረኣየ እሞ ሰዓበኒ በሎ። ንሱ ድማ ተንሲኡ ሰዓቦ። ብድሕሪ እዚ ኣብ እንዳ ማቴዎስ ኣብ መኣዲ ምስ ተቐመጠ እንሆ ብዙሓት ተቐበልቲ ቀረፅ ሓጣኣንን ምስ ኢየሱስ ደቂ መዛሙርቱን ተቐመጡ። ፈሪሳውያን ከዓ እዚ እዩ ደቂ መዛሙርቱ መምህርኩም ምስ ተቐበልቲ ቀረፅ ሓጣኣን ስለምንታይ ይበልዕ በልዎም። ኢየሱስ ግና ሰሚዑ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም፣ ምሕረት ደኣ እምበር መስዋእቲ ኣይኮንኩን ዝደሊ ዝብል እንታይ ምዃኑ ኪዱ ተምሃሩ። ከመይ ኣነ ንሓጣኣን እምበር ንጻድቃን ናብ ንስሓ ከጽውዕ ኣይመጻእኩን በሎም። ሽዑ ደቂ መዛሙርቱ ዮሃንስ ናብ ኢየሱስ መጺኦም ንሕናን ፈሪሳውያንን ብዙሕ ንጸውም ደቂ መዛሙርትኻ ደኣ ስለምንታይ እዮም ዘይጸሙ ብልዎ። ኢየሱስ ከዓ ከምዚ በሎም፣ መርዓዊ ምስኣቶም ከሎዶ ኣዕርኹ መርዓዊ ክሓዝኑ ይኽእኑ እዮም። ግናኸ መርዓዊ ካብኣቶም ዝውሰደላ መዓልቲ ክትመጽእ እያ።
شعوخا كتقومو يوم حدش قرات على با أبلاي كدان زلقب حدا وكايلبون مخناتو نتي تعوي يلقهو نتي تعوي يلقم نتي مقداد خا زقادة يخون نتي مقداد خا زقادة يخون نحدش ويني أب زارق أرحبتي أيقربون يوم مخنياتو اتي أحربتي يقدد اتي وينون يفسس اتي أحربتي بلنا اتي أحربتي خاء يبالاشو نحدش وينقنا أب حدستي أرحبتي يعرقمو كليتي أم قدما يحلو يبل ماشي فقد 18 ازي نغرات ازي خبلو من كله حدا مراحبت صلوت ايهود مص قالي حجي مويتا امو نعا ايتكان بربلا كتحاود ما ايا ان بلا سجدلو يسوع دما تنسيو مستق مزامرتو صعبو انه خاب 12 عام جميرو دم زفسا زنبرت حانتي سبيتي بلبا زفرو خنانو تراي انت تنكيفه كحوي ايه تبل سلاز نبرت بدحريو متياس زفري كدانو تنكفت يسوس كا غلط إلو رعايا امو اجوخي اذا غالي امنتكي احويتكي بلا اتا سبيتي دما خابا قبتا ساعتتيا حويت يسوس ابغزا مرح بيت صلوت ايهود مسبته نفحتي ملختن واي زبلو حزبي رأيه إذا قال لك إسا زلا أمبر أي موتتن مو القسو بلم نساتم دما سحقوا وتم حزبي مسوتو آتيو إذا حزا إتا قال كا تنسأت أب كلا إتا هاجراون زناء تسمع أيبل ماشي كلت عورات كم زحوية فقد إنسان شو عتن كنتسألينا يسوع كابو منس حلفة كلت عورات أو إلهم أو ودي داويت محارنا النابلو صعبو نبيت مس أتوا تم عورات ناومتو يسوع دما إذا خجبر كم زخيل دو تأمنو يهم بلام نساتهم كا وقويتاي بلوو نسو دما كم امنتكم يخون لكم النابلة أعنتم تنكيوم أعنتم كا تخافتا يسوع دما حد كا كيفلت تتنكو النابلة بصنو عسمعهم نساتهم كنا متيهم أكلو تا هاجر زناء زرقحلو يبل زرقحو وليس 30 كلتن نساتهم كوتو خلو دما انه حدا جينان زحادرو عباس امصولو يسوع نتي جينان مسعوصو اتي عباس تزاربه توم حزبي دما كمزي زبله نجر اب اسرائيل كوتو ايتراين يلو تغرمو فريساوያን ግና እና አጋንንቲ በሐለቅ አጋንንቲ ይወጣም አለው በሉ ኢየሱስ ከአቤት ጸሎት አይሁድ እና መሐረ ወንጌል መንግስቲ እና ሰበኸ ኩሉ ሕማምን አብ ህዝቢ ዝነበረ ደናስን እና አሐወየ አብ ኩለን ከተማታት ዓድታትን ይዘውር ነበረ ብዙ ህዝብ ምስራአየ ጓሳ ከም ዘይብለን አባጌ قفعتن فح زبلون نبرو أمو راح لهم شعودك مزامرتو اتي أخليل بزح إيو عينات كنا وحدات إيو يوم سلازي نتي قويتا أخليل نخلو عيتي كل إخلكم لمن وبلاهم يبل سقابزي فقد معرف جعاتن ودا مالتي بحتر تبلا معرف شحاتس ل يسوع كويتانا يسوع كريستوس بزقبرم ببزحي ناي حموماتن لمصاماتن كم زحوايه زغلتي كم زخنا ببصنا حنا بعابيو دياقونات تتقسن دا غلصنا خوديا مالتي
ምዕራፍ 9 ከም ዝኽሰምዖ ዘላኹም ብዙሕ ለምጻማትን ዝሓመሙን ጎይታና መድሃና ኢየሱስ ክርስቶስ ከም ዝሕወየ ተኣምራት ከም ዝገበረ እዩ ዝምህር። ፈሪሳውያን እውን ነቲ ነገርቲ ከም ዝቃወምዎ እዩ ዝገልጽ። ብሰፊሑ ናብቶም ዲያቆናት ክምህሩና ክነሕልፍ እየ ማለት እዩ። እሺ እሞ እሺ ዲያቆን ሜሮን ሽዑ ዲያቆን አቤል ሽዑ ናብ ፍሬስክ ይወላ ንኸይድ ገለ ማለት እዩ። እሺ ዲያቆን ሜሮን መእተው ግበሩልና ኢኹም ህዝቢ ከዓ ስለዝመፅእ ዘሎ ናባኹም ይስማዕ ኣለኹ ኣቤል ሓወት እዎ ዲያቆን ፅቡቅ ስማዕ ኣሎ ይስማዕ ኣለኹ በቃ ሻማዓት ይብና ክንጅምር ኢልሽ በስመ አብ ወወልድ መንፈስ ቅዱስ አምላክ ጸጋ ጎይታ ኢየሱስ ክርስቶስ ፍቅሪ አምላክ ሕብረት መንፈስ ቅዱስ ምስ ኩላትና ይኹን። ዲያቆን ሓውናች ኣቤል ሓውናም ቃለ ህይወት የስማዓልና እግዚአብሔር አምላክ ናይ ዘመን አገልግሎትካ ይባርከልካ ዕድመን ጥዕናንካ ይሃበልና ማለት እዩ። ትገብሮ ዘለካ አገልግሎት እግዚአብሔር አምላክ ይቀበለልካ። ንኩላትኩም እውን እግዚአብሔር አምላክ ግዜኹም ሰዊኹም ስለ ዝመጻኹም እግዚአብሔር አምላክ ብበረኸት ንኩላትኩም ጸጉ የብዛሓልኩም። እሺ ምዕራፍ 9 ሎማዓንቲ ክንርኢና ማለት ከም ፈቃድ አምላክ ካብ ምዕራፍ 5 ክሳብ ምዕራፍ 7 ክሳብ ምዕራፍ 8 ዘሎ ናይ ትምህርቲ ናይ ስብከት ግዜ ኢልና ብዝሓለፈ ርኢና ነርና። ካብ ሕጂ ዘሎካ ናይ ተኣምራት ግዜ ማለት እዩ። ምክንያቱ ጎይታ ካብቲ ዝገብሮ ዝነበረ አገልግሎት ነቶም ሕሙማነ ስጋ ብተኣምራት ይፍውሶም ነይሩ፣ ነቶም ሕሙማነ ነፍሲ ከዓ ብትምህርቲ ይፍውሶም ነይሩ ማለት እዩ። ምክንያቱ ሰብ ነፍስን ስጋን ዝሓዘ ክሳዕ ዝኾነ ክልቲኡ ክምገብ ኣለዎ። ብስጋ ክምገብ ኣለዎ፣ ብነፍስን ክምገብ ኣለዎ። ናይ ነፍሲ መግባ ቃል እግዚአብሔር ማለት ልክዕ መፅሓፍ ሲሲታ ለነፍስ ቃል እግዚአብሔር ከም ዝብል ናይ ነፍሲ መግባ ቃል እግዚአብሔር። ስለዚ ነፍሲ ብቃል እግዚአብሔር ክትምገብ ኣለዋ። ስጋም ከምኡ ማለት እዩ። ክሓምም ከሎ መድሃኒት የድልዮ፣ ክጠሚ ከሎ ከዓኒ ዝብላዕ ስተ ከም ዘድልዮ ሰብ ብስጋን ብነፍስን ዝቆመ ክሳዕ ዝኾነ ንክልቲኡ መግቢ የድልየና ነይሩ። ናይ ትምህርቲ ኣሎ ናይ ትምህርቲ ቦታ ዝበሃል ከም ምዕራፍ 5 ምዕራፍ 6 ማቴዎስ ወንጌል ክሳብ ምዕራፍ 7 ተሪኢኹሞ ብሰፊሕ ትምህርቲ ዝመሃረሉ እዩ ጎይታ። ካብ ምዕራፍ 13 እውን ሰፊሕ ትምህርቲ ኣሎ ማለት እዩ። ግን ካብ ምዕራፍ 8 ክሳብ ምዕራፍ 12 ከባቢ ዘሎ ግን ናይ ተኣምራት ግዜ ጎይታ ተኣምራት ብብዝሒ ዝገበረሉ እቶም ሓሚሞም ዝነበሩ ዝፍወሰሉ ዝተሸገሩካ ዝሓገዘሉ ለምጻማት ዘንፀሃሉ ሓንካሳት ዘሕወየሉ ቦታ እዩና ምዕራፍ 9 ካ ብብዝሒ ብዛዕባ ተኣምራትን ናይ ሃዋርያት ምፅዋዕ በተለይ ናይ ሃዋርያ ማቴዎስ ከመይ ኢሉ ከም ተፀውዐ ዝገልጽ ሓሳብ ኣሎ። ይሕዋት ብሰፊሕ ክነግረኩም እየ ማለት እዩ። እና እግዚአብሔር አምላክ ብወንጌሉ በቲ ቅዱስ ቃሉ ክንዛረብ ስለ ዝፈቀደልና ክብሪ ምስጋና ንዕኡ ይኹኖ። ከም መእተው ዝኣክል ንእሽተይ ሓሳብ ክህብ ኢለ እና ትዛዓበየ ናይ መፅሓፍ ቅዱስ ማለት ትዛዓበየ ናይ እግዚአብሔር ቃል ወይ ከዓ መለኮታዊ ምግላፅ እስትንፋስ እግዚአብሔር ኢንስፓየርድ ቡክ ዝበሃል መፅሓፍ ቅዱስ እዩ ማለት እዩ። እግዚአብሔር አምላክ ሓሳቡ ዝገለፀሉ ናይ እግዚአብሔር አምላክ ቃል ተባሂሉ ዝእመነሉ መፅሓፍ ቅዱስ ኢና። ብዛዕባ መፅሓፍ ቅዱስ ምምሃር ማለት ያው ንዓኹም ምንጋር ማለት ከም ንቐባሪ ከም ምርዳእ እዩ ዝኸውን ማለት ኢና። መፅሓፍ ቅዱስ በቃ ናይ ክርስቲያን ተዛዓበየ ሂወት ክኸውን ኣለዎ። ዕለታዊ ምስ መፅሓፍ ቅዱስ ተኣሳሰረ ሂወት ክህልወና ይግባእ። መዓልታዊ መፅሓፍ ቅዱስ ክነንብብ ይግባአናና። በቃ ሂወትና ብመፅሓፍ ቅዱስ ዝተቃነየ ክኸውን ይግባእ ከም ክርስቲያን ማለት እዩ። ዕለታዊ ብኡ ክንፅሊ፣ ብኡ ክንመሃር፣ ብኡ ክነመስግን፣ ብኡ እግዚአብሔር አምላክ ክነምልኽ ይግባአና። ቤተክርስትያናት ዝዓበየ መፅሓፍ ያው መፅሓፍ ቅዱስ ስለዝኾነ ኢና ከም ትምህርቲ ሒዝናዮ ዘለና ማለት ኢና። እሺ ምዕራፍ 9 መጀመርያ ዘሎ ንኡስ ኣርእስቲ እንታይ ዝብል እዩ? ኢየሱስ ንሓደ ልሙስ ከም ዝሕወየ ዝገልጽ እዩ። ብዛዕባ ተኣምሪ ማለት እዩ። ኢየሱስ ናብ ጃልባ ደይቡ ተሳገረ፣ ናብ ዓዲ እውን መፀ። እንሆ ካብ ዓራት ዝደቀሰ ሓደ ልሙስ ኣምፅእሉ። ኢየሱስ ከዓ እምነቶም ርዩ ነቲ ልሙስ ኣጆካ ዝወደይ ሓጢኣትካ ተሓዲግልካ ይበሎ ብለና ማለት እዩ። ናብ ዓዱ መፅኡ ማለት ያው ዓዱ ተባሂሉ ዘሎ ናዝሬት ብዙሕ ግዜ ዓዱ ናይ ጎይታ ተባሂሉ ዝግለጽ ምክንያቱ ዝዓበየላ ዓዲ ስለ ዝኾነ ክርስቶስ ተወልደ ኣብ ቤተልሔም ግን ካብ ስደት ምስ ተመልሰ ግን ኣብ ናዝሬት ክቕመጥ ስለ ዝጀመረ ያው ብነቢያቱ ናዝራዊ ተባሂሉ ክፅዋዕ እዩ ዝብል ትንቢት ስለ ዝነበረ ኣብ ናዝሬት ቅመጥ ስለ ዝነበረ ብዙሕ ግዜ መፅሓፍ ቅዱስ ዓዱ ዝብሎ ናዝሬት እዩ ማለት እዩ። ገሊላ ናዝሬት ኣከባቢ ዓዱ ናይ ጎይታ ተባሂሉ ዝፅዋዕ ናብ ዓዱ ምስ መፀ ሓደ ልሙስ ኣብ ዓራት ዝደቀሰ ሰባት ከም ዘምፅሉ ወይ ከዓ ሒዞሞ ከም ዝመፁ ጎይታ ከዓ ናቶም እምነት ርኡ ነቲ ሕሙም ከም ዝፈወሰ ይገልፀልና ማለት እዩ። ሕማሙ ምፍዋሱ ጥራሕ ኣይኮነን ከምታ ቀድማ ኣቢልና ዝበልና ናይ ጎይታ ዝበለፀ ተኣምር ወይ ከዓ ደስ ዘብል ነገር እንታይ እዩ? ብስጋ ጥራሕ ኣይኮነን ፈዊሱ ዝሰዶም ነይሩ እንታይ ብነፍስም ጭምር ወይ ከዓ ብነፍስም ተፈዊሶም ክኸዱ ነይሮም ማለት እዩ። ምክንያቱ ሕማሞም ስጋ ጥራሕ ልክዕ ምድራዊ ሓኪም ተሪና ወይ ካብ ዓለም ዘሎ ሓካይም እንታዮም ዝገብሩልና ክንከይድ ከለና ናይ ስጋ መድሃኒት ናይ ስጋ ፈውሲ ይቡና እምበር ናይ ሓጢኣት መድሃኒት የብሎም ሓካይም ማለት እዩ። ናይ ሓጢኣት መድሃኒት ዓለም ክትሰርሕ ኣይከኣለትን ወይ ከዓ ክተምፅእ ኣይከኣለትን። ናይ ሓጢኣት መድሃኒት ዘሎ ኣብ ቤተክርስትያን እዩ ማለት እዩ። ካብ ቤተክርስትያን ወፃኢ
ስርየት ሓጢአት ኣይርከብኒ ማለት እዩ ብምንም ተኣምር ካብ ቤተክርስትያን ወፃኢ ናይ ሓጢአት ስርየት ክወሃብ ኣይክእልኒ ናይ ሓጢአት ንኽሰርዩ ወይ ከዓ ሓጢአት ንኽሓድጉ ስልጣን ዝሃበ ክርስቶስ ከዓኒ ንመምሃራን ቤተክርስትያን ነቦታትና ካህናት ማለት እዩና ካብ ካህን ወፃኢ እውን ሓጢአት ክሓድግ ዝኽእል የለን ማለት እዩ ማንም ስልጣን ኣይሃቦን ምክንያቱ ሮሜ ምዕራፍ 10 ድሕሪ ኣንቢብኩም ካብ ቁፅሪ 9 ጀሚርኩም እንታይ ዝብል ሰብ ብኣሚኑ ድሕን ብኣፍ መስኪሩ ይፀድቕ ምስ በለ ሽዑ እንታይ ዝብል ኩሉ ስም እግዚኣብሔር ዘበለ ዝፅውዕ ዘበለ ወይ ከዓ ስም ጎይታ ዝፅውዕ ዘበለ ኩሉ ክድሕን ምስ በለ ሽዑ እንታይ ዝብል ከይኣምንዎስ ከመይ ገይሮም ክፅውዕዎ ይብል ማለት እዩ ናይ ጎይታ ስም ንምፅዋዕ መጀመርያ እምነት የድልየካ ትኽክለኛ ዝኾነ ቅኑዕ ዝኾነ እምነት ማለት እዩ ከይኣመንዎ ከመይ ገይሮም ስሙ ክፅውዕዎ ይብል ማለት እዩ ንኸኣምኑ ከዓ እንታይ የድልዮም ሰባኺ የድልዮም ማለት እዩ ከይተለኣኹ ከዓ እንታይ ክገብሩ ይክእሉ እዮም ክሰብኩ ይክእሉን ይብል ማለት ስለዚ ክርስቶስ ዝለኣኾ ቤተክርስትያን ዝለኣኸቶም ሰበኽቲ መምሃራን ኣለዉ ማለት እዩ እሶም እዮም እቲ ሓላፍነት ተቐቢሎሞ ማለት እዩ ጎይታን ሃዋርያት ሓቀይ ኪዱ ናብ ኩሉ ዓለም ብስመ ኣብን ወልድን መንፈስ ቅዱስ እናጥመቕኩም ደቂ መዛሙርተ ይግበርዎም ኢሉ ዝኣዞም ን12 ሃዋርያት እዩ ስለዚ ቤተክርስትያን ኣላ ክርስቶስ ዝመሰረታ ወይ ከዓ ክርስቶስ ዝሰረታ ክርስቶስ ዝጀመራ ቤተክርስትያን ኣላ ማለት እዩ በዛ ቤተክርስትያን እዚኣ ክመፁ ዘሎ መምሃራ ማለት እዩ ማንም መምህር በዛ ቤተክርስትያን እንተዘይመፅዩ ከም መምህር ጌርና ይነቕበለና ንሱ ሓሳዊ ነቢ ወይ ከዓ ሓሳዊ ሃዋርያ እምበር ትኽክለኛ ነቢ ትኽክለኛ መምህር ክኸውን ኣይክእልን ብቤተክርስትያን ክሳዕ ዘይመፅእ ማለት እዩ ስለዚ ክርስቶስ እንታይ ገይሩ ነቲ ሓይሙ ዝመፀ ሰብ እምነቶም ርኢ እንታይ ገይሩ ፈዊስዎ ማለት እዩ ክፍውሶ ከሎ ግን ስጋዊ ሕማም ጥራሕ ዘይኮነ ፈዊስዎ እንተላይ ሓጢኣቱ ወይ ከዓኒ ናይ ነፍሲ ሕማም ከይተረፈ ይፈዊሱሉ ማለት እዩ ምክንያቱ እንታይ ዝብለና ኣጆኻ ዝወደይ ሓጢኣትካ ተሓዲግልካ ኣሎ በሎ እኖ ከዓ ገሊኦም ካብ መምሃራን ሕጊ ንሓድሕዶም ብልቦም እዝስ ይፃረፍ ኣሎ በሉ እንታይ ኮይኖም ከምኡ ዝብሉ ዘሎ ጎይታ ሓጢኣትካ ተሓዲግልካ ተፈዊስካ ኣለካ ደሓን ምስ በሎ ካብ ፈሪሳውያን ወገን ዝኾኑ እንታይ ኢሎም እዝስ ንመንፈስ ቅዱስ ይፃረፍ ዘሎ ምክንያቱ ሓጢኣት ምሕዳግሲ ንሰብ ኣይተዋህበ ንእግዚኣብሔር ጥራሕ እዩ ዝምልከት ኢሎም ስለ ዝሓሰቡ ምክንያቱ ሎቱ ስብሃት ክርስቶስ ብኦም ኣመላኻኽታ ወይ ከዓ ብናቶም ኣረዳድኣ ነቢ ወይ ከዓ ፍጡር ኢሎም ይሓስቡ ስለ ዝነበሩ ማለት እዩ ስለዚ ሓጢኣት ምሕዳግ ንሰብ ከመይ ገይሩ ክወሃቦ ክእል ሰብ ከመይ ገይሩ ሓጢኣት ክሓድግ ይኽእል ስለዚ ንእግዚኣብሔር ይፃረፍ ዘሎ በሉ ይብለ ማለት እዩ ጎይታ ካብ ልቦም ስለ ዝፈለጦ ወይ ከዓ ብልቦም እንታይ ሓስቡ ከም ዘለዉ ስለ ዝፈለጦ እንታይ ኢሉ ኢየሱስ ድማ ሓሳባቶም ፈሊጡ ከም ዝበሎም ስለምንታይ ብልብኹም ክፈው እትሓስቡ ኣየና ይቐልል ሓጢኣትካ ተሓዲግልካ ዶ ምባል ወይስ ተንስእ ሞኪድ ምባል ይቐልል በሎም ለና ማለት ኢና ብእውነት ጎይታና መድሓኒና ኢየሱስ ክርስቶስ ብልቢ ምሕሳቡ ብቃል ምንጋሩ ንዘለዓለም ክብሪ ምስጋና ይኹኖ ልቦም ከይተረፈ እንታይ ይሓስብ ኣሎ ፈሊጥዎ ማለት እዩ ብልቦም እዮም ከመይ ገይሩ ሓጢኣት ክሓድግ ይኽእል ኢሎም ዝሓሰቡ ብልቦም እዮም ጎይታ ግን ማእምረ ኩሉ ናይ ኩሉ ነገር ዝፈልጥ ኣምላኽ ኩሉ ነገር ዝፈጠረ ኣምላኽ ስለ ዝኾነ ክርስቶስ ብልቦም እንታይ ይሓስብሉ ፈሊጥዎ ማለት እዩ ስለዚ ምንታይ ብልብኹም ክፉእ ነገር እትሓስቡ ሓጢኣትካ ተሓዲግልካ ምባል ዶ ይቐልል ወይስ ተንስእ ዓራትካ ሒዝካ ኺድ ምባል ይቐልል ኢልዎ ማለት እዩ ኣይና ይቐልል ማለቱ እንታይ ማለት እዩ መቸም ሰብ ዝረኣዩ እዩ ዝኣምን ሓቀይ ካብቲ ዘይርአ ሓጢኣት ክሕደግ እትሪኦሞ ዘሎ ወይ ከዓ እቲ ሕማም ክፍወስ ከሎ ይርእይዎ ኣሎ ብዓራት ደቂሱ መፂ ብእግሩ ክኸይድ ከሎ ዓራቱ ተሰኪሙ ክኸይድ ከሎ ይርእይዎ ኣሎ ስለዚ ኣየና ይኸብድ ኣሎ ኢልዎ ምክንያቱ ንሰብ ዝረኣየ ምእማን ስለ ዝቐልል ኣየና ይኸብድ ብሎም ኣሎ ዓራትካ ልዕልካ ኪድካ ምባልን ሓጢኣትካ ተሓዲግልካ ካብ ምባልን ኣየና ይቐልል ኢሉ ይሓቶም ኣሎ ማለት እዩ እንታይ ኢሎም ክምስክርሉ እዮም ሶም ከዓኒ ሓጢኣትካ ተሓዲግልካ ምባል እንታይ ግበር ይቐልል ምክንያቱ ካብ ሓሚሙ ተፈዊሱ ክበሃል ሓጢኣትካ ተሓዲግልካ ክበሃል ከሎ ቀሊል ኮይኑ ይስማዕ ማለት እዩ ምክንያቱ እንታይ ስለ ዝኾነ ሰብ ዓራቱ ክስከም ከሎ ይረአዩ ሓጢኣቱ ተሓዲግልካ ክበሃል ከሎ ግን ስለዘይረአ ኣየና ይቐልል ኢሉ ብሕቶ መልክዕ ኣቕሪብሎ ማለት እዩ ሽዑ እንታይ ኢሉ እምበኣርከስ ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘሎ ምእንቲ ክትፈልጡ ኢሉ ሹ ነቲ ልሙስ ተንስእ ዓራትካ ልዕልካ እውን ናብ ቤትካ ኺድ በሎ ተንስኡ ድማ ናብ ቤቱ ኸደ እቶም ህዝቢ ከዓ እዚ ሪኦም ፈርሑ ንሰብ ከም ዝበለ ስልጣን ዝሃቦ ኣምላኽ ድማ ኣመስገኑ ይብለና ማለት እዩ ስለ ቃላቱ ናይ እግዚኣብሔር ኣምላኽና ስም ዝኸበርን ዝተመስገነን ይኹን ጎይታ ስልጣን ከም ዘለዎ ነጊሮም ማለት እዩ ኣብ መሬት ስልጣን ሓጢኣት ናይ ምሕዳግ ይቕረ ናይ ምባል ማለት እዩ ሓጢኣት ናይ ምድምሳስ እንታይ ከም ዘለዎ ስልጣን ከም ዘለዎ እቲ ስልጣንካ ናይ ገዛእ ርእሱ እዩ ማለት እዩ ክርስቶስ ገዛእ ርእሱ ኣብ ዝሓለፈ ማቴዎስ ክነንብብ ከለና እንታይ ኢሉ ሰማይኩም ዘተበለ ለቀደምትክሙ ነቶም ቀዳሞት ኣይትስረቕ ኣይትዘሙ ኣይትቕተል ከም ዝተባሃለ ሰሚዕኹም ኣለኹም ኣንሰ እብለኩም ኣነ ግን እብለኩም ኣለኹ ናብ ሰበይቲ ርእዩ ዝተመንየ እንታይ ገበረ ዘመወ እንኳን ዝቐተለ ዝተፃረፈ ንባዕሉ ሰብ ከም ዝቐተለ እዩ ዝሕሰብ እንዳበለ ሕጊ ክውፅእ ከሎ ወይ ከዓ ነቲ ናይ ብሉይ ኪዳን ስዒሩ ፈፂሙ ማለት እዩ ስዒሩ ክብል ከለኹ ኣትሪፉ ዘይኮነ ነቲ ዝነበረ ሕጊ ፈፂሙ ብሓድሽ ሕጊ ክትክኦ ከሎ ንርኢ ማለት እዩ ከምዚ ተባሂሉ ነይሩ ኣነ ግን ከም ዝብለኩም ኣለኹ እንዳበለ ሓጋጊ ሕጊ ምዃኑ ኦሪት ዝሰርዐ ባዕሉ ምዃኑ ወንጌል ምሰርዐ ንሱ ምዃኑ ምእንቲ ክረድኦም
ስልጣን ከም ዘለዎ ኮይኑ ይዛረብ ነይሩ ኣብ ዝሓለፈ ወላ ማቴዎስ ወንጌል ምዕራፍ 7 ክነብብ ከለና ኣብቲ መጨረሻ ክፍልስ እንታይ ዝብል ነይሩ ኣኮ ከመጽሓፍቶም ዘይምሄሮም ኣላ ከመ መኮንን እንታይ ከም ተራ ወይ ከም ፈሪሳውያን ኮይኑ ዘይኮነስ ከም በዓል ስልጣን ወይ ከም ሓደ መኮንን ኮይኑ እንታይ ይገብር ነይሩ ይምህሮም ነይሩ ምክንያቱ ፈሪሳውያን እግዚአብሔር ከምዚ ኢልኩም እግዚአብሔር ከምዚ ይብላ ኣሎ እንዳበሉ እዮም ዝምህር ነይሮም ክርስቶስ ክምህር ከሎ ግን ኣነ ግን ከምዚ ብለኩም ኣለኹ ኣነስ ከምዚ ግበሩ ብለኩም ኣለኹ እንዳበለ ስልጣን ከም ዘለዎ ሓይሊ ከም ዘለዎ ከም ሓደ በዓል ስልጣን ኮይኑ እንታይ ይገብሮም ነይሩ ይምህሮም ነይሩ ማለት ስለዚ ክርስቶስ ኣብ ሰማይና ምድርን ሓጢኣት ናይ ምሕዳግ እንታይ ከም ዘለዎ ስልጣን ከም ዘለዎ ዘርአየሉ ማለት እዩ ነቲ ሓሚሙ ዝነበረ ሰብካ ተንስእ ዓራትካ ተሰኪምካ ድማ እንታይ ግበር ኪድ ኢሉ ከም ዝለኣኾ ይነግረና ማለት እዩ እና ክርስቶስ ኩሉ ነገር ዝኽእል ኣምላኽ ናይ ኩሉ ነገር ፈጣሪ ኩሉ ነገር ኣብ ኢዱ ዝኾነ ዓለማት ዝፈጠረ ንኩሉ ሰብ ዝቆፃፀር ኣምላኽ ምዃኑ ኣርእይዎ ማለት እዩ መጀመርያ ዓራትካ ተንስኢኻ ሒዝካ ከይድ ብምባል ካልኣይ ድማ ሓጢኣትካ ተሓዲግልካ ብምባል ኣብ መሬት ሓጢኣት ክሓድግ ዝኽእል ስልጣን ዘለዎ ንሱ ምዃኑ ሓጢኣት ናይ ምስትስራይ ወይ ሓጢኣት ናይ ምሕዳግ ዓቕምን ብቕዓትን ዘለዎ እሱ ምዃኑ ነጊርና ማለት እዩ ሃዋርያት እውን እዚ ስልጣን እዚኦም ካብ ክርስቶስ ተቐቢሎም ማለት እዩ ሓጢኣቶም ዝሓደግኩምሎም ክሕደገሎም እዩ ሓጢኣቶም ዝሓዝኩምሎም ክትሓዘሎም እዩ ኣብ መሬት ዝኣሰርኩሞ ብሰማይ እሱር ክኸውን እዩ ኣብ መሬት ዝፈታሕኩሞ ብሰማይ ፍቱሕ ክኸውን ኢሉ እዚ ስልጣን እዚ ሃዋርያት ንባዕሉ ዝተቐበሎ ካብ ክርስቶስ እዩ ማለት እዩ ምክንያቱ ወንጌላዊ ቅዱስ ዮሃንስ ኣብ ቀዳማይ መልእኽቲ ምዕራፍ 1 እንታይ ዝብል ቁፅሪ 6 ወደሙ ለኢየሱስ ክርስቶስ ያነጽሐነ እምኩሉ ኃጣውኢነ ናይ ክርስቶስ ደም ይብል ማለት እዩ ናይ ክርስቶስ ደም ካብ ኩሉ ሓጢኣት እንታይ ዝገብር ዘንጽህ ማለት እዩ ናይ ክርስቶስ ደም ከዕለት ዕለት ኣብ ቤተክርስትያን ዝፈስስ ዝጥባሕን ዝስዋእን ናይ ክርስቶስ ስጋን ደምን ማለት ኢና ካብ ሓጢኣት ዘንጽህ ድሕነት ዘውህብ ምዃኑ ክርስቶስ ብቃሉ ነጊርና ማለት ኢና ስለ ቃላቱ ናይ እግዚአብሔር ኣምላኽ ስም ዝኸበረ ምስተመስገን ይኹም ምናልባት ስለ ዘብዛሕኩ ይቕሬታ ኣሕዋትና መምሃራን ክምህሩኹም እዮም ማለት ምናልባት ኣነ ዝሓለፍኩ ወይ ከዓ ኣነ ዝበፅሕኩ ነገር ኣስፊሖም ክምህሩኹም እዮም እሺ ዲያቆን ኣቤል ሓወይ ቀጽል ቃለ ሕይወት የስማዓልና ዲያቆን ሜሮን ስመ አብ ወወልድ ወመንፈስ ቅዱስ ሰላም እግዚአብሔር ምስ ኩላና ይኹን ኣሕዋት ብሓበራ ኣብ ላዕልን ኣብ ታሕትን ዘለኹም ከመይ ውዒልኩም ከመይ ቀኒኹም ከመይ ኣለኹም ስም እግዚአብሔር ኣምላኽና ዝኸበረን ዝተመስገነን ይኹን ዘንት ዕለት ዲያቆን ሜሮን ሓምና ጽቡቅ ገይሩ ወንጌል ማቴዎስ ምዕራፍ 9 ዘሎ ካብ 1 ክሳብ 8 ዘሎ ሓሳባት ጽቡቅ ገይሩ ገልጸልና ጸኒሑ ነይሩ ናፍታ ዝነበረ ሓሳባት ከይደገጉን ንምውሳኽ ዝኣክል ካብቲ ሃይለ ቃል ኣብ ወንጌል ማቴዎስ ምዕራፍ 8 ካብ 1 ክሳብ 8 ምዕራፍ 9 ካብ 1 ክሳብ 8 ዘሎ ሓሳባት ጥቕልል ብዝበለ ኣብ ዓዱ ዝገበሮ ተኣምራት ነይሩ ማለት እዩ ኣብቲ ናብና ከም ዝነገረና ናብ ናዝሬት መፅኡ ዝገበሮ ተኣምራት ነይሩ ኣብዚ ከኣኒ ሕሙም የማምፅምሉ ዘሎ ዝሓመመ መጻጓዕ ድውየ ወመጻጓዕ ኢልዎ ዘሎ ሕጂ መጻጓዕ ኣብ ዓራት ኮይኑ ዝቕመጥ ዝነበረ ኣብ ዓራት ኮይኑ ለቂሱ ዝነበረ ብሰንኪ ሕማሙ ነይሩ ማለት እዩ ሕጂ እቲኦም ፈሪሳውያን ዘምፅዎ ዘለዎ ሓሳብ ሓጢኣት ተሓዲግልካ ምስ በልዎ ሓጢኣትካ ተሓዲግልካ እዩ ምስ በሎ እዚ ዝፃረፍ ኣሎ እቲ ሓጢኣት ምግዳፍሲ ናይ እግዚኣብሔር ጥራይ እዩ ኢሎም እዮም እንታይ ዝገብርዎ ዘለዉ ፃረፍ እዩ ዘሎ ዝብልዎ ዘለዉ ዋላ ሕጂ ዋላ ቦታትና ተርእና እውን ኢፍቲ ክንብል ከለና ፍትሑና ክንብል ከለና እንታይ እዮም ዝብሉና እግዚኣብሔር ይፍታሕካ ካብ ማሕዘር ሓጢኣት ካብ ናይ ሓጢኣት ማእሰርቲ እግዚኣብሔር ይፍታሕካ እዮም ዝብሉና ማለት እዩ ልክዕቲ ስልጣን ሓጢኣት ምግዳፍ እቲ ዘይርአ ረቂቕ ማለት እዩ ናይ እግዚኣብሔር እዩ እቶም ኣቦታት ከኣኒ ናይ እግዚኣብሔር ስልጣን ሒዞም እንታይ ይብሉና ኣለዉ ሓጢኣትካ እግዚኣብሔር ይሕደገልካ ጎይታና መድሓኒትና ኢየሱስ ክርስቶስ ግን ፍጹም ሰብ ፍጹም ኣምላኽ ስለ ዝኾነ ኣምላኽ ከኣኒ ሓጢኣት ክገድፍ ስልጣኑ ስለ ዝኾነ እንታይ ይብላ ኣሎ ሓጢኣትካ ተሓዲግልካ ይብሎ ኣሎ ማለት እዩ ፍጹም ኣምላኽ ስለ ዝኾነ ፍጹም ሰብ እውን ስለ ዝኾነ ኣብዚ እውን ሕጂ ኩሉ ግዜ ክነስተባሃለሉ ዘለና ከዓ ጎይታና መድሓኒትና ኢየሱስ ክርስቶስ ኩሉ ግዜ እንታይ ኢሉ ፅዋዕ ንገዛእ ርእሱ ንወዲ ሰብ ይብሎ ወዲ ሰብ እንዳበለ ብዙሕ ግዜ ይዛረብ ማለት እዩ ሕጂ እግዚኣብሔር ኣምላኽ ንሰብ ዝፈጠረ ከምቲ ዮሃንስ 1:1 ዘሎ እንታይ እዩ ብመጀመርታ ቃል ነበረ እቲ ቃል ኣብ ኣምላኽ ነበረ እቲ ቃል ኣምላኽ ነበረ እንዳበለ ነግርና እዩ ሕጂ እቲ ኣምላኽ እቲ ንሰብ ዝፈጠረ ኣምላኽ ሲ ወሪድ ኢሉ ኩሉ ብኡ ኮነ እዩ ዝብል ሰባት እውን ብኡ ዝኾንና ኢና ንገዛእ ርእሱ ግን ንዓና ከድሕን ኢሉ ብዝገበሮ ነገር እንታይ ይብላ ኣሎ ወዲ ሰብ እንዳበለ ይፅዋዕ ኣሎ ማለት እዩ ፍጹም ሰብነቱ ካብ ዴና ቅድስት ድንግል ማርያም ካብ ስጋ ካብ ነፍሳ ነፍሲ ወሲዱ
ፍጹም ሰብ ከም ዝኾነ ንምጥያቅ ወይ ከዓ ንምርዳእ ወዲ ሰብ ይብላ ንገዛ ርእሱ ኩሉ ኣብ ብዙሕ ቃላት ማለት እዩ እጂ ኣብቲ ናይ ድውይ ዝነበረ ከዓ ምስ ሓወየ ከዓ እንታይ ኢና ንርኢ መብዛሕትኡ ሰብ ናብ ስጋዊ ሓኪም ክኸይድ ከሎ ተረፈ ደዌ የለ ናይ ደዌ ናይ ሕማሙ ተረፍ ኣለ ዋላ ኣብ ሕክምና ዘሎ ሰራርሓ ተርእና እንታይ እዩ ሓደ ሰብ ኣብ ዓራቱ ንውሕ ዝበለ ድሕር ደቂሱ ተኻለ መጠን መጀመርታ እንታይ ክገብር ኣለዎ ኮፍ ከተላምዶ ኣለካ ኮፍ ኣልሚድካ ናይ ምስትንፋስ ስርዓቱ ትመልሶ ንእሽተይ ጌርካ ኮፍ ድሕራይ ካብ ኮፍ ከኣኒ ናብ ደው እንዳበልካ ተምፅኦ ሽዑ ድሕራይ ደው ምስ በለ ከኣኒ ንእሽተይ መንቅስቃስ ተላምዶ ቅልጥፍ ኢሉ ኣብ ዓራት ደቂሱ ዝነበረ ሕሙም ትንስእ ኢሉ ስራሕ ክሰርሕ ይክእል ነገር ግን ናይ ኣምላኽ ስራሕ ክንርኢ ከለና ግን ነዚ ድውይ ግን እንታይ እዩ ዝብሎ ዘሎ ተንስእ ንዓራት ከዓ ተሰካ ሕጂ ምትንሳእ ምሕዋይን ጥራይ ዘይኮነ ዝኸውን ዘሎ እንታይ ተንስኡ ጠንኪሩ እግሩ ፀኒዑስ ተረፍ ደዌ ዘይብሉ ኮይኑስ እንታይ ገይሩ ዓራቱ ከዓ ኣብ ቁጥር 7 ክንበፅሕ ከለና ተንስኡ ነሳ ዓራቶ ወረ ቤቱ እንታይ ዝብለና ሽዑ ንሽዑ ይኩ ነታ ዓራቱስ ተንስዩስ ነታ ዓራቱ ተሰኪሙስ ናብ ቤቱ ኮይዱ ብለና ማለት ሕጂ ናይ እግዚኣብሔር ድንቂ ስራሕ እውን ከነድንቆ ስለ ዘለና የተሓሰብ ኣልዒልዮ ዋላ ስጋ ሕጂ ዘሎ ናይ ዓለም ጠቢባን ክሰርሑ ከለዉ ተረፈ ደዌ የለ እዩ ሽዑ ንሽዑ ከም ዝኸውን ዝኽእል ነገር የለን ብሓንሳእ ተስኺኻ ዓራትካ ተሰኪምካ ትከይድ እሞ ከዓ ነዊሕ ግዜ ኣብ ዓራትካ ደቂስካ ተፀኒሕካ ብጣዕሚ ዘይከኣል ነገር እዩ ሕጂ እንታይ ኢና ንርኢ ዘለና ተኣምር ንርኢ ኣለና ማለት እዩ ልዕሊ ናይ ሰብ ስራሕ ፈጣሪ ክሰርሕ ከሎ ንርኢ ኣለና ሓጢኣት ከዓ ክድምስስ ከሎ ንርኢ ኣለና ኣብ መወዳእታ ሽዑ እንታይ ትብል ኣላ እታ ሸሞንተ ዘላ ዋኮትዎ ለእግዚኣብሔር ዘወሃበ ዘከመ ስልጣን ለሰብ ነቲ ከምዛ ዓይነት ስልጣን ንደቂ ሰብ ዝሃበስ እግዚኣብሔርሲ ኣመስገንዎ መን እዮም እቶም ምስ ሓወየ ዝረኣዩ ሰባት ሕጂ እዚኦም ኣመንቲኦም እንተልና ኣማንያን እዮም እንተልና እንታይ እዮም ዘይኣምን እዮም እንተልና ንጎይታና መድሓኒትና ኢየሱስ ክርስቶስ ነቢ ኢሎም ስለ ዝሓስብዎ ዝነበሩ እዮም ኣመንቲ ኮይኖም ግን እንታይ ይብሎም ጎይታ ፍጹም ሰብ ፍጹም ኣምላኽ ብምዃኑ ሕጂ ነዚ ካብ ኣዴና ቅድስት ድንግል ማርያም ዝወሰዶ ስጋን ነፍስን ሰብ ዝኾነ ዝተዋህዶ ማዕረኽ እንደዛ ሓይሊ ዝሃበ እግዚኣብሔር ከም ኣኽበሮ ይብለና እዩ እንቲኣሁ ለስጋ ኮነ ለመለኮት ስለ ዝብል እንቲኣሁ ለመለኮቱ ኮነ ለስጋ እቲ ናይ መለኮት ንስጋ ኮይኑ እቲ ናይ ስጋ ከዓ ንመለኮት ኮይኑ ኣብዚ ሕጂ ክንሳብ ክንድዚ ነቲ ናይ ሰብ ዝተዋህዶ ስጋ ክሳብ ክንዲ ዝኣክል ሓይሊ ዝሃበ እግዚኣብሔር ከዓኒ ኣመስገንዎ ይብለና እሞኒ ብድሕሪኡ ዘሎ ሃይለ ቃል እንተሒዝና ንቐፅል ኣሕዋት ዝተረፈተሉ ከዓ ሓንመልኡ ኣሕዋት ዘሎ ኣባ ሓወይሺ ቃል ህይወት የስማዓልና ዲያቆን ኣቤል ሓውና እግዚኣብሔር ኣምላኽ ፀጉ የብዝሓልካ እሺ ፍረዝ ሓውና ንቀፅሉባት ንእሺ ዝተባሃለ ነገር ተሎ ቀፅል ሞ ተዘይኮይኑ ካብ ቀፂሉ ዘሎ ክህበኩም ንዓኹም እሺ ከምሲውን ቃል ህይወት የስማዓልና ናይ ብሓቂ ፅቡቅ ትምህርቲ እዩ ቃል ህይወት የስማዓልና ዲያቆናት ኦኬ ከውፀሞ ያሬታ ኣራይ መብዛሕትኡ እኮ ኢልኩም ኢኹም ኣብቲ ኣብዚ ምዕራፍ እዚ እንታይ ኢና ንርኢ መድሓኒናን ጎይታና ኢየሱስ ክርስቶስ ትእምርትን ተኣምራትን ክገብር ከሎ ኢና ንርኢ ማለት እዩ برجس بيتانا يسوع كريستوس جبروا تأمرات أنت زتصحف نيرو بلنا مصحف قدوس ما تحفتونا ما أخلوني زولنا مالت نجارجن عم بيبكم هي وتكترخبو يستحف بلنا مالنبر تأمرات بيتانا يسوع كريستوس كاب ما هات الدين كله الجمري مالتيو زخاء عم تحف قدوس نروحوينا مالتيو ኤልሳቤጥ ምስ መፀት ኤልሳቤጥን ኣዴና ቅድስት ድንግል ማርያምን ምስ ተራኸባ እቲ ኣብ ማህፀን ድንግል ማርያም ዘሎ ጎይታናን መድሓኒና ኢየሱስ ክርስቶስ ጸኒሱ ዘሎ ምስ ረኣየ ኣብ ማህፀን ኤልሳቤጥ ዘሎ
ዮሐንስ ተጽንሲ ከም ዘለለ ካብዚ ከም ጀመረ ተኣምራት የርእየና ማለት እዩ። ተኣምራት ጌታና ኢየሱስ ክርስቶስ ማለት እዩ። ስለዚ ኣብዚ ምዕራፍ እዚ ሓደ ዝተባልኩሉ ነገር እንታይ ኣሎ? ተንስእ ሓጢኣትካ ተሓደጉልካ እዩ ዝብል ቃል እንተዳሪእና ኣብዚ እንታይ እዩ ዘርኢ? ስልጣን ጎይታና ኢየሱስ ክርስቶስ ወዲ ሰብ ሓጢኣት ክሓድግ ከምዘየለ ጎይታና መድሓኒና ኢየሱስ ክርስቶስ ግን ሓጢኣት ክሓድግ ዝኽእል ምዃኑ ስልጣን ከም ዘለዎ የርእየና ማለት እዩ። ኣብ ትሕቲ ኣምላክ ድማ ቅዱሳን እውን ከምቲ ዝበልኩሞ ስልጣን ከም ዘለዎም ማቴዎስ 13 ከም ዝነግረና መፍትሒ ሲኦልን መንግስተ ሰማይን ሂበኩም ኣለኹ ዝኣሰርኩሞ ኣብ ሰማይ እሱል ኣብ ምድሪ ዝፈታሕኩሞ ከዓ ኣብ ሰማይ ፍቱሕ እዩ እንዳበለ መፍትሒ ከም ዝሃቦም መፍትሒ ማለት እቲ ስልጣን ማለት እዩ። ስልጣን ከም ዝሃቦም ይነግረና ማለት እዩ። ስለዚ ካህናት ከም ዝኾኑ ከም ተሓውና ዝበሎ እግዚኣብሔር ይፍታሕካ ካብ ማእሰር ሓጢኣት ይፍታሕ ዝብሉ ወይ ከዓ ሓጢኣት ክስታይ ክሓድጉ ስልጣን ዝተዋሃቦም ካህናት ምዃኖም የርእየና። ክባርኹ ኮኑ ክባርኹ ኮነ ሓጢኣት ክስታይ ክሓድጉ ዝኽእሉ ካህናት ምዃኖም መፅሓፍ ቅዱስን ይነግረና ማለት እዩ። ካብኡ ቀፂሉ ዘሎ ብዛዕባ እንታይ ትብል ኣስመልክብላ ክርስቶስ ግና እንታይ ኢልዎም ሓኪምሲ ስለምንታይ ምስ ሓጣንን ምስ ተገውትን ትበላዕ ኣለካ ምስ በልዎሲ እንታይ ሓኪምሲ ሕሙማት እምበር ጥዑያት ኣየድልይዎን እዩ ብምባል ብሓኪም ገይሩ ከም ዝመለሰሎም ይነግረና ማለት እዩ። እዚ ማለት እንታይ ማለት እዩ? እግዚኣብሔር ሲ ሓጣን እዮም ዘድልይዎ ሓጣን ናብ ንስሓ ዝምለሱ ሓጣን እንዳዮም ዘድልይዎ ፃድቕ ዳ ፃድቕ እንድዩ። ስለዚ ወዲ ሰብ እንታይ ክገብር ኣይመፀን ሓጣን ክፅውዕ እምበር ፃድቃን ክፅውዕ ኣይመፀን እንዳበለ ይነግረና። እቲ ዝመፅኣሉ ፐርፐዝ እውን ከይተረፈ ይነግሮም ነይሩ ማለት እዩ። ስለዚ እግዚኣብሔር እንታይ እዩ ዝፀልእ ማለት እዩ? ሓጢኣት እዩ ዝፀልእ። ሓጢኣተኛታት ግን ኣይፀልእን እዩ። እቲ ንገብሮ ሓጢኣት ደኣ እዩ ዝፀልኦ እምበር ሓጢኣተኛታት ከም ዘይፀልእ ይነግረና። ኣይሁድ ግን እንታይ ይገበሩ ነይሮም? ሓጢኣተኛ ይፅየፉ ከም ዝነበሩ ኣብዚ ምዕራፍ እዚ ክንዕዘብ ንኽእል ኢና ማለት እዩ። ሓጢኣተኛ ይፀልኡ ከም ዝነበሩ ከምኡ ሉቃስ ምዕራፍ 18 እንተሪእና ተጋውን ፈሪሳውን ቤተ መቅደስ ክፅልዩ ይኸዱ እንዳበለ እንታይ ኢሉ እቲ ፈሪሳዊ ኣብ ጥቃይ ዘሎ ከምዚ ኣብ ጥቃይ ዘሎ ተጋዊ ስለዘይኮንኩ የመስግነካ ኣለኹ። ስለዚ ኣይሁድ ብባህርዮም እንታይ እዩ ትሕትና የብሎም። እንታይ ዳ ርእሶም ዘልዕሉ ስለዝኾኑ እንታይ ኢሎም ከምኡ ስለዝኾኑ ምስ ሓጣንን ምስ ተገውትን ትበላዕ ኣለካ ብምባል ተዛሪቦም። እንታይ ዘርእየካ ኣብ መብዛሕትኡ መፅሓፍ ቅዱስ ክፍሊ ተንቢብና ኣይሁድ እንታይ ዘለዎም ትሕትና የብሎም። ርእሶም ኣዝዮም እዮም ዘልዕሉ። ኣብ ማቴዎስ 24 እውን ከይተረፈ ምፅዋት ክህቡን ከለዉ ከይተረፈ እንታይ እዮም ዝገብሩ ነይሮም? እምብልታ ይነፍሖ ነይሮም ማለት እዩ። ስለዚ ብኸመይ እዮም ዝልለዩ ኣይሁድ ማለት እዩ ኣብ መፅሓፍ ቅዱስ ተሪእና ማለት እዩ። ስለዚ ኣብዚ ምዕራፍ እዚ እውን ገሊፆም ምስ ሓጣንን ተገውትን ትበላዕ ኣለካ ኢሎም ከም ዝወቀስዎ ይነግረና ማለት እዩ። ኣምላኽና ግን ሓጢኣተኛ ከም ዘይንዕቕ ሕና ደቂ ሰባት ግና ኣብ ሓጢኣት ሰብ ከም ንፈርድ ኣባና ዘሎ ኣባና ሓጢኣት ዘሎ ከይረኣና እንታይ ከም ንገብር እዩ ዘርእየና። ዝምህረና እዚ እንታይ ክንፈርድ ከም ዘይብልና ኣብ ካልእ ሓጢኣት ካልኦት ክንርኢ ከም ዘይብልና ገዛ ሓጢኣትና ገዲፍና ማለት እዩ። ስለዚ ኣብዚ እውን ንምሃሮ ነገር ኣሎ ማለት እዩ። እንደገና ድማ ኣብ ታሕቲ ዘንበብዎ ከም ነንብቦ ማለት እዩ። ኣብ ታሕቲ እቲ
هو بزعباتا 12 ዓመት ደም ፈሳ ዝነበረውን ይነግረና ማለት እሱ እንታይ ዘርኢ እምነት ከም ዝሕደረት እሞ ዘፈር ክዳኑ እንተተንኪፈ ክሓውየ ብምባል እንታይ ከም ዝገበረት የርእየና ማለት እዩ። መን ተንኪፉና ከም ዝበለ ጎይታና ኢየሱስ ክርስቶስ። ስለዚ ኩሉ ሰብ እንዳፀቀጦ ኩሉ ሰብ እውን እንዳደፍኦ መን ተንኪፉና ክብል ከሎ ከም ዝተገረሙ ይነግረና ማለት እዩ። ሓይሊ ግና ካባይ ወፂሎ ይበል ማለት እዩ። ስለዚ እግዚአብሔር እንታይ ዝደሊ እምነት ክንገብራው እምነት ክህልወና ብዘይ እምነት እኳ ኣይንሓውን ክንሓው እኳ ተደለና ዋላሲ እምነት ውሽጥና ተዘየለስ ምንም ነገር ክንሓዊ ንኽእል እዛ ሰብ እዚኣ ግን እምነታ ከም ዝሐወያ ይነግረና ማለት እዩ። ንዓና እውን እምነትና ከም ዝሐወየና ሕማም እንተለና ወይ ሕዱር ሕማም ወይ ገለ ሕማም እንተለና ክንፍወስ ተደሊና ወይ ፀበል ንኸይድ ወይ ክንፍወስ ተደሊና ናብ ቤተ እግዚአብሔር ንኸይድ ነገር ግን እንታይ የድልየና ማለት እዩ እምነት ከም ዘድልየና ካብዚ ቻፕተር እዚ ንመሃር ማለት እዩ። ስለዚ ኣብ ታሕቲ እውን እንታይ ከም ኣጋንንቲ እንዳውፅአ ሕሙማት እንዳፈወሰ ይኸይድ ከም ዝነበረ የርእየና ማለት እዩ። አይሁድ እውን እንታይ ይገብሩ ከም ዝነበሩ ይወቅስዎ ከም ዝነበሩ ይነግረና። እንታይ ብሓለቃ ኣጋንንቲ የውፅኣሉ እንዳበልዎ ኣብ ካልእ እውን ኣሎ ብብኤል ዘይብል ብሓለቃ ብብኤል ዘይብል እንታይ የውፅኣሉ ኣጋንንቲ የውፅኣሉ እንዳበልዎ ማለት እዩ። ብኤል ዘይብል ማለት ካብቶም 9 ሓለቃታት ኣጋንንቲ ዝበሃሉ ማለት ብኤል ዘይብል ቤልሆል ገለገለ እንዳበለ ይኸይድ ማለት እዩ። ካብኦም ሕጂ ብሓለቃ ስልጣን ብኤል ዘይብል ኣጋንንቲ የውፅኣሉ ወይ ከዓ ኣብዚ እንታይ ዝብል ዘሎ ብሓለቃ ኣጋንንቲ እንታይ የውፅኣሉ ጋኔን የውፅኣሉ ኢሎም ከም ዝወቀስዎ ይነግረና ማለት እዩ። እንደገና ድማ ኣብ ካልእ ከዓ ከም ንመሃሮ ጓለይ እንታይ ኢላትንላ ጓሉ ከም ዝሞተት ይነግረና ማለት እዩ። ነገር ግን ክርስቶስ እንታይ ከም ዝበሎ ይርእየና ጓልካሲ ደቂሳ ሞተትን ከም ዝበሎ ይነግረና ማለት እዩ። ስለዚ ኣብ ብዙሕ ቦታ ተርእይናያ መፅሓፍ ቅዱስ ከም ዝገልፆ ንሞት ከመይ ዝገልፆ ማለት እዩ ድቃስ ኢሉ እዩ ዝገልፆ። ከምኡ እውን ኣብ ካልእ እውን ንሪእና ክርስቶስ ንኣልዓዛር ደቂሱ እዩ ዘሎ ክብል ከሎ ንሪእና ማለት እዩ። ስለዚ ከም ድቃስ ገይሩ ገሊፅዎ ኣሎ ማለት እዩ። ከምኡውን ዘማራይ ዳዊት እውን ይነግረና ዳዊት እውን ከም ቦታቱ ደቀሰ ይብለና ማለት እዩ። እዚ መፅሓፍ ቅዱስ ከምቲ ዝበልኩኹም ንሞት ከም ድቃስ ገይሩ ይገልፆ እዮም ማለት እዩ። ስለዚ ናብ ዝቕፅል ናብ ኣሕዋት ገድፎ እሺ ፍረዝ ሓውና ቃል ህይወት የስማዓልና እግዚአብሔር ኣምላኽ ናይ ኣገልግሎት ዘመንካ ይባርኽ። ምናልባት ኣትኹም ዘለኹም ኣሕዋት ሓሳብ ትውስኸው ተሎ እንተዘይኮይኑ ክንቅፅል ካብ ምዕራፍ 7 ቁፅሪ ካብ ምዕራፍ 9 ካብ ቁፅሪ 9 ክንጅምር ማለት እዩ። ሓሳብ ኣሎ ዲ ኣሕዋት? መልካም ክንቅፅል ማለት እዩ። ሻዕር ከም በበልኩም ሞኒ እንዳንበብና ክንከይድ ማለት እዩ። ምናልባት ፍረዝ ሓውና ኩላይ ክሰጊ ኣጋጣሚ ወዲእዋ ግን በብሓደ ናኸልና ክንከይድና ትርጉም ዘድልየት ኮይኑ ሽዑ ትርጉም ዳሃብና ክንከይድና እንተዘይኮይኑ ተሕዳ ተባሂሉ ኮይኑ ከገድፈ እዩ ማለት እዩ። ቁፅሪ 9 እንታይ ዝብል ኢየሱስ ካብኡ ምስ ሓለፈ ማቴዎስ ስሙ ሰብኣይ ኣብቲ መንደር ቀረፅ ተቐሚጡ ረኣየ እሞ ሰዓበ እንበሎ ንሱ ድማ ተንስዩ ሰዓቦ ይብለና ማለት እዩ። እና ሃዋርያት ከመይ ኢሎም ከም ዝተፀውዑ ዝገልፅ ሓሳብ እዩ ማለት እዩ። 12 ሃዋርያት ነይሮም ናይ ጎይታ ደቀ መዛሙርቲ ማለት እዩ። ማቴዎስ ኣፀዋውዓ ከመይ ከም ዝነበረ ይነግረና። ምናልባት ኣብቲ መቕድሙ ድሕሪኹም ኮንኩም ናይ ማቴዎስ ናይ መጀመርያ ሽሙ ሌዊ ዝበሃል ነይሩ ማለት እዩ። ናይ መጀመርያ ሌዊ ነይሩ። ካብዛ ግዜ እዚኣ ሽሙ ተቐይራ ማቴዎስ ዝብል ሽም ሂቦ ጎይታ ማለት እዩ። ማቴዎስ ማለት ሕሩይ ማለት እዩ። ንህቢ ማለት እዩ ይብሉ ቦታት ማለት እዩና
እግዚአብሔር አምላኽ ዝሓረዮ ይብልዎ ማለት እዩ። ንህቢ ማለት ከዓኒ ንህቢ ያው ካብ እፅዋት ኩሉ ከይዳ ካብ ዕምበባታት መዓር ትህበና ማለት እዩና ልክዕ ማቴዎስ ከዓ እንታይ ገይሩ ካብ ቡልያት ካብ ነቢያት ካብ ናይ ዳዊት መዝሙራት እንዳወሰደ ማለት እዩ። ልክዕ ከም መዓር ጥዑም ዝኾነ ወንጌል ስለ ዝፀሓፈ ያው ቦታት ብንህቢ መሲሎም ኣለዉ ማለት እዩና ማቴዎስ ፍሉይ ዝገብሮ እንታይ እዩ መፅሓፍ ክፅሕፎ ከሎ ናይ ኣይሁድ ከም ፀሓፎ መጀመርያ ኢና ነርና ትንቢት ነገራት ይበዝሑ ማለት እዩ ብነቢያት ከም ዝተባሂሉ ከም ዝተነገረ ክፍፀም ብነቢ ክርስቶስ ከምዚ ከም ተባሃለ እንዳበለ ልዕሊ 25-26 ግዜ ካብ ነቢያት ኮት እንዳገበረ ወይ ከዓ እንዳወሰደ እዩ ዝፅሕፍ ማለት እዩና ናይ ኣይሁድ ተፃሓፈ መፅሓፍ ከም ምኳኑ መጠን ብዙሕ ናይ ብሉይ ኪዳን ፅሑፋት ምንባባት ይርከቡ ማለት እዩና ከምዚ ዓይነት ሂወት ከምዚ ዓይነት ቅድስና ዝነበሮ ማቴዎስ በዚ ግዜ ከም ተፀውዐ ይነግረና። ናይ መጀመርያ ግብሩ ናይ መጀመርያ ስሙ ሌዊ ይበሃል ነይሩ ኢለኩም ድሕሪ ማቴዎስ ተቀይሩ ስሩሑ ከዓ ተቐባሊ ቀረፅ ነይሩ። በቃ ልክዕ ከምዚ ናይ ተቀረፅ ተቐባሊ ማለት ልክዕ ከምዚ ናይ መንግስቲ ሰራሕተኛ ወይ ከዓ ናይ መንግስቲ ክሳይ ዝቕበሉ ብሓፈሻ ናይ መንግስቲ ገንዘብ ዝቕበሉ ናይ መንግስቲ ገንዘብ ዝእክቡ ሰባት እዩ ነይሩ ማለት እዩ። ንመንግስቲ ሮማ ያው እስራኤል ኣብ ትሕቲ መንግስቲ ሮማ ስለ ዝነበረት ካብ መንግስቲ ሮማ ያው ገንዘብ እንዳኣከበ ግብሪ ዝኸፍል ቀረፅቲ ምሽ ሓቂ ብትግርኛ ያው ቀረፅቲ ቀረፅ ዝቕበሉ ገንዘብ ዝቕበሉ እዩ ነይሩ ማለት እዩ። ያ ታክስ ኮሌክተርስ ፋይናንስ ይሻላል። ያው ታክስ ኮሌክተርስ ያው ታክስ ናይ መንግስቲ ዝእክቡ ሰብ እዩ ነይሩ ማቴዎስ ማለት እዩና እዚ ዓይነት ስራሕ ከዓ ብኣይሁድ ብጣዕሚ ተፀላእ ነይሩ ማለት እዩ። ስለ ክልተ ነገር ብኣይሁድ ፅላእ ነይሩ ስራሕ እዚ ብጣዕሚ ይፍንፍንዎ ይፀልዎ ነይሮም። ተቐባሊ ቀረፅ እንድሕዳእ ኮይኑ ምስኡ ኮፋ ይብሉን እዮም ኣይደልይዎን እዮም ካብኡ እውን ሓደ ነገር ኣይቅበሉን እዮም ማለት እዩ። ንምንታይ እዮም ፀልዎ ተይልና ስለ ክልተ ነገራት እዮም ኣይሁድ ፀልዎ። እቲ ናይ መጀመርያ ብክሕደት ሃገር ስለ ዝወስድዎ እዩ ማለት እዩ። ኣይሁድ ነዚ ስራሕ ዝፀልዎ ብምንታይ እዩ? ምክንያቱ ኣይሁዳዊ ኮይኑ ገንዘብ ዝእክቦ ታክስ ዝእክቦ ዘሎ ንመን እዩ? ንሮማውያን እዩ ማለት እዩ። ስለዚ ብክሕደት ሃገር ንሃገሩ ሕሊፉ ከም ዝሃበ ገይሮም ይሓስብዎ ከም ከዳዕ ገይሮም ይሓስብዎ ስለ ዝነበሩ ስራሕ እዚ ብጣዕሚ ተፀላእ ነይሩ። ካልኣይ ካቶም ቀረፅ ዝእክቡ ሰባት ካብ ሰባት ገንዘብ ይወስዱ ነይሮም ወይ የታልሉ ነይሮም ማለት እዩ። ማቴዎስ ንባዕሉ እንድሕር ኢኹም ኣብ ሉቃስ ወንጌል እንታይ ዝብል ያሬታ ዘኪዎስ ክብል ዘኪዎስ ንባዕሉ እንታይ ዝብል ኣብ ሉቃስ ወንጌል ነዛ ዓመፅክዎ ዘበለ 4 ዕፅፊ ገይረ ክመልስ የብል ሓቂ ምሽ ናይ ዕምፁ ከም ዝነበሩ ገንዘብ የጠፋፍዎ ከም ዝነበሩ ናይ ሙስና ወይ ከዓ ናይ እንታይ ድበሃል ብላዕ የቕበሉ ከም ዝነበሩ ዘርኢ ነገር ኣሎ ማለት እዩ። ስለዚ በዚ ክልተ ነገራት ሓደ ብላዕ ብምቕባሎ ካልኣይ ከዓኒ ብክሕደት ሃገር ብጣዕሚ ይፀልእዎም ነይሮም ማለት እዩና ክርስቶስ ካብቲ ዝተሓተ ሂወት ወይ ከዓ ካብቲ ዝተፀልአ ካብቲ ናይ ሓጢኣት ሂወት ዝበሃል እዩ ናይ ሃዋርያት ኩሎም ተሪእኹሞ ካብቲ ዝተሓተ ናብራ ይፀዊዕዎም ማለት እዩ። ካብቲ ዝተናዕቐ ሂወት ገሊኦም ዓሳኻ ምግፋፍ ገሊኦም ተቐበልቲ ቀረፅ ገሊኦም ሃነፅቲ ገሊኦም ሓረስቶት እዮም ነይሮም እና ብጣዕሚ ዝተናዕቐ ስራሕ ነይሮም። ካብ ኩሎም ምሁር ዝበሃል ኣይነበረን ብትምህርቲ ዝምካሕ ኣይነበረን ምጀካ ምናልባት ድሓር ተፀውዐ ጳውሎስ ተዘይኮይኑ ብትምህርትን ምሁራት ኣይነበሩም። ናይ ኦሪት ትምህርቲ ይነበሮም ዳርጋ መብዛሕትኦም ብሞያም ክቡር ዝኾነ ሞያ ኣይነበሮምን ወይ ብዙሕ ገንዘብ እውን ኣይነበሮም እና ነቶም ዝተናዕቑ ፀዊዒ ጎይታ ሃዋርያት ገይርዎም እና እዚ ከዓ እግዚኣብሔር ክርስቶስ ኣባና ዘለዎ ዕላማ የርእየና ማለት እዩና ምንም ዓለም ተናዓቐትና ሰብ እንተናዓቐናስ እግዚኣብሔር ኣምላኽ ምሳና ምዃኑ ዘርኢ ሓሳብ ኣለዎ። ስለዚ ማቴዎስ እግዚኣብሔር ኣምላኽ ካብ ቀረፅ ከም ዝፀውዕ ይነግረና ማለት እዩ። ቁፅሪ 19 እንታይ ይብል? ድሕሪ እዚ ኣብ እንዳ ማቴዎስ ኣብ መኣዲ ምስ ተቐመጠ እንሆ ብዙሓት ተቐበልቲ ተቐረፅ ሓጥኣን ምስ ኢየሱስ ደቀ መዛሙርቱን ተቐመጡ። ፈሪሳውያን ዝሪኦም ንደቀ መዛሙርቱ መምህርኩም ምስ ተቐበልቲ ቀረፅን ሓጥኣን ስለምንታይ ይበልዕ በልዎም እና ጎይታ እንታይ ገይሩ ሽዑ ንማቴዎስ ሰዓበኒ ምስ በሎ ማቴዎስ ዝገበሮ ታሪክ ኣሎ። ትርጓሜ ወንጌል ንሕና ሪኢኹሞ እንታይ ገይሩ ገንዘቡ ኩሉ ኣውፅኡ ማለት እዩ። ገንዘቡ ልክዕ ከም ተስካር ንሕና ንብሎ መነኮሳት ሪኢኹሞም ብሂወቶም ከለዉ እዮም ተስካሮም ዘውፅኡ ማለት እዩ። ምክንያቱ ምንኩስና ክቕበሉ ከለዉ ተገኒዞም ንዓለም ሞይቶም ንክርስቶስ ህያዋን ስለ ዝኾኑ ማለት እዩ። መነኮስ ማለት መንኮሰ ሞተ ማለት እዩ። ምንኩስና ሞት ማለት እዩ። ንዓለም ሞይትካ ንክርስቶስ ምንባር ስለ ዝኾነ ብሂወቶም ከለዉ ተስካሮም እዮም ዘውፅኡ። ማቴዎስ ግን ልክዕ ከምኡ ናይ ምናኒ ሂወት ኣብነት ከም ዝኾነ ማለት እዩ። መን ተኸረደ እንታይ ገይሩ ገንዘቡ ኩሉ እንታይ ገይሩ ንድኻታት ኣብልዒ ንክርስቶስ ስዒቡ ማለት እዩ። ጎይታው እንታይ ኢሉ ነቲ ሃብታም ናይ ዘላለም ሂወት ክረክብ እንታይ ክገብር ምስ በሎ ማቴዎስ ወንጌል ምዕራፍ 19 እንታይ ዝብሎ እቲ ሕግጋት ትፈልጦ ኢኻ ኣይትዘሙ ኣይትስረቕ
ኣይተቐተል ኣቦኻን ኣዴኻን ኣኽብር ንኣምላኽካ ንእግዚኣብሔር ኣምላኽ ብምሉእ ልብኻ ብምሉእ ሓይልኻ ብኩሉ ነፍስኻ ፍቅሮ እዚ ትእዛዛት ግበር ምስ በሉስ ነዚ ኩሉ ገይረ ምስ በሉ እንታይ ኢሉ ኣሃተ ተርፈተካ ሓንቲ ነገር ተሪፋትካ ኣላ ብሎ ንስኻ እንታይ ዘለካ ኩሉ ንድኻታት ሃብሞ ሰዓበኒ ኢልዎ ማለት እዩ እናት ናይ መጨረሻ ቅድስና ሂወት ዘለካ ኩሉ ሓዲካ ንክርስቶስ ምስዓብ እዩ ማለት እዩ ዘለካ ኩሉ ማለት ያው ማቴዎስ ወንጌል ይጠቕሶ እዩ ገንዘብካ ጥሪትካ ሃብትኻ ኣቦኻ ኣዴኻ ውላድካ ኩሉ ነገር ሓዲካ ንክርስቶስ ምስዓብ 100 ዕፅፊ ወይ ከዓ 100 ካዕበት ፍሬ ዘውህብ ኣብ መንግስተ ሰማያት ዋጋ ዘውህብ እዩ ማለት እዩ እና ማቴዎስካ ኩሉ ነገር ሓዲጉ ይስዒብዎ ክርስቶስ ማለት እዩ ኩሉ ነገር ሓዲጉ ክስዕቦ ከለካ እንታይ ገይሩ ዘለዎ ኩሉ ሃብቲ ኣኪቡ ንድኻታት እንታይ ገይሩ ኣብሊዕሉ ማለት እዩ በተለይ መፅሓፈ ነገስቲ ክንምልከት ንኽእልና ማለት እዩ ናይ ኤልሳዕን ናይ ኤልያስን ታሪክ እንተሪኹምስ ኤልያስ እንታይ ገይሩ መጓናፀፊኡ ወይ ከዓኒ መጓናፀፊያ ወይ ከዓ ሻርፑ እንታይ ገይሩሉ ናብ ኤልሳዕ ምስ ደርብየሉ ኤልያስ መምህር ወይ ክስዕበካ ኢሉ እንታይ ገይሩ እቶም ዝሓርሰሎም ዝነበረ 12 ፅምዲ ኣውዕር ንዕኦም ሓሪዱ ንድኻ ኣብልዕዩ ንኤልያስ ተኸቲሉ ኤልሳዕ ማለት እዩ እዚ ኸ ናይ ምናኔ ምልክት ምዃኑ ኣቦታትና ይነግሩና ማቴዎስ ነዚ ነገር እዚ ገይሩ ማለት እዩ ነዚ ነገር እዚ ክገብር ከሎ ጎይታ እንታይ ኢሉ ለና ሽዑ ኣብ ማኣዲ ማቴዎስ ወይ ከዓ ምስ ማቴዎስ ኣብ ማኣዲ ምስ ተቐመጠ ምስ መን ተቐሚጡ ምስ ሓጥኣን ምክንያቱ ማቴዎስ እንታይ ገይሩ ገንዘቡ ኩሉ ንምንታይ ገይርዎ ንሓጥኣን ንመፀባሓን ወይ ከዓ ነቶም ድኻታት ዝበሃሉ እዩ ወፊዎ ክርስቶስ ከዓ ኣብ ማኣዲ ምስኦም ተቐሚጡ ፈሪሳውያን ነዚ ነገር ምስ ረኣዩ እንታይ ኢሎሞ ጎይታኹም ኢሎሞም ንሃዋርያት ንምንታይ ምስ ሓጥኣን ምስ ዓመፅቲ ምስ ሰረቕቲ ምስ ሓጢአተኛታት ዝበልዕ ኢሎም ምስ ሓትትዎም ጎይታ ብጣዕሚ ዝገርም መልሲ እንታይ መሊሱሎም ኢየሱስ ከዓ ሰሚዑ ኢሎም ንሓኪምስ ሕሙማት እምበር ጥዑያት ኣየድልይዎን እዮም ህሙማን ይፈቅድ ወላ ኣቃቤ ሰራይ ንሓኪም ዘድልይዎ ሕሙማት እምበር ጥዑያት ኣይኮኑን ስለዚ ኣነ ሓኪም ኮይነ ናብ ዓለም ድሕር ዳ መፀ ጥዑያት ኢና ትብሉ ንስኹም ኣይተድልዩን ኢኹም ሕሙማት ኢና ዝብሉ እሶም ግን የድልዩን እዮም እዩ ዝብል ዘሎና ጎይታ ናይ ሕማምና መድሃኒት ምዃኑ ይገልፀልና ኣሎ ማለት እዩ ቀፂሉ ሽዑ እንታይ ዝብል ንሓኪምስ ሕሙማት እምበር ጥዑያት ኣየድልይዎን እዮም ምሕረት ዳ እምበር መስዋዕቲ ኣይኮንኩን ዝደሊ ዝብል እንታይ ምዃኑ ኪዱ ተምሃሩ ከመይ ኣነ ንሓጥኣን ዳ እምበር ንፃድቃን ናብ ንስሓ ክፅውዕ ኣይመፃኹም በሎም ለና ማለት እዩ ኣነስ ምሕረት ዳ እምበር መስዋዕቲ ኣይፈቱን እየ ዝብል ኣብ ተፈላለዩ ናይ ብሉይ መፅሓፍቲ ኣብ ዳዊት መዝሙር እንተሪኢኹም ኣብ በዓል ናይ ነቢያት ትንቢት እንተሪኢኹም በተደጋጋሚ ተፃሕፈ ቃል ማለት እዩ ኣነስ እንታይ እግዚኣብሔር እንታይ ዝብል ኣነስ ምሕረት ዳ እምበር መስዋዕቲ ኣይፈቱን እየ ካብ መስዋዕቲ ንላዕሊ እግዚኣብሔር ኣምላኽ ካብ ገንዘብና ንላዕሊ ካብ ሃብትና ንላዕሊ ካብ ወርቅና ንላዕሊ እግዚኣብሔር ኣምላኽ እንታይ ይደሊ ምሕረት እዩ ዝደሊ ወይ ከዓኒ ሕያውነት ይደሊ ማለት እዩ እታ ንደኻ ንህቦ ሓንቲ ባኒ ካብቲ ንህቦ 10,000 ንቤተክርስትያን ትበልፅ እያ ማለት እዩ ምክንያቱ ንዝተሸገረ ሓውካ ምሕጋዝ ማለት ያው ንእግዚኣብሔር ከም ምሕጋዝ ማለት ስለ ዝሕሰብ ማለት እዩና እግዚኣብሔር ኣምላኽ እንታይ ዝብሎም ዘሎ ካብ መስዋዕቲ ንላዕሊ ካብ መስዋዕቲ እኳ ዓብ ነገር እዩ ሓቂ ንእግዚኣብሔር ዝቐርብ መስዋዕቲ ዓብ ነገር እዩ ግን ካብቲ ንዓይ ተቕርበለይ መስዋዕቲ ንላዕሊ እቲ ንሓዊኹም ንድኻ ትገብርዎ ምሕረት እቲ ዝበለፀ እዩ ስለዚ መፅሓፍቲ ኪዱ ንብቡ ፈሪሳውያን መፅሓፍቲ ንፈልጥ ኢና እዮም ዝብሉ ናይ ኦሪት 46 መፅሓፍቲ ኣለና ኢሎም ዝሓስቡ እዮም ፈሪሳውያን ማለት ወይ ከዓ ናይ ሙሴ መፅሓፍቲ ናይ ዳዊት ናይ ትንቢት መፅሓፍቲ ኣንቢብና ወዲና ኢና ዝብሉ ሰባት እዮም ነይሮምና ኬድኩም ኣንብቦ ካብ መስዋዕቲ ንላዕሊ ምሕረት እየ ዝፈቱ ዝብል ነገር እንታይ ምዃኑ ተረዳእኩም ነይሩ ሽዑ እንታይ ኢሎም ኣነስ ከመይ ንሓጥኣን ዳ እምበር ንፃድቃን ናብ ንስሓ ክፅዋዕ ኣይመፃኹን ማለት እዩ እግዚኣብሔር ኣምላኽ ዕላሙ ናብዛ ዓለም ዝክመፅእ ከሎ ንሓጥኣን እዩ ማለት እዩ ምክንያቱ ዮሃንስ ወንጌል ምዕራፍ 3 ቁፅሪ 16 እንታይ ዝብለና በታ ሓደ ወዲ ዝኣመነ ኩሉ ናይ ዘለኣለም ሂወት መን ትኽረክብ ኣምላኽ ነቲ ሓደ ወዲ በጃ ክሳዕ ዝህብ ክሳዕ ክንዲ ዝነዓለ ማፍቀራ ይብለና ማለት እዩ እግዚኣብሔር ኣምላኽ ንስለ ሓጢኣትና ስለቶም ወዲቕና ተዋሪድና ዝነበርና ሰባት ክብል ይመፂና ስለዚ ንዓይሲ እንታይ ኢሉ ኣነስ ሓጥኣን ናብ ንስሓ ዳ እምበር ንፃድቃን ክፅዋዕ ኣይመፀኹም ስለዚ ዕላማ እውን ንዕኦም ኢለ እየ መፅእ እንጂ ንፃድቃን ንክፅውዕ ኢለ የመፀኹ ምክንያቱ ፃድቃን ዝፅዋዓሉ መዓልቲ ክመፅእ ማለት እዩ ቀዳማይ ምፅኣቱ ንሓጥኣን ዝመፅኦ ምፅኣት እዩ ካልኣይ ምፅኣቱ ግን ንፃድቃን ኢሉ ዝመፅኦ ምፅኣት እዩ ማለት እዩ ምክንያቱ ቀዳማይ ምፅኣቱ ንሓጥኣን ካብ ሓጢኣቶም ንኸንፅሖም ናብ ንስሓ ሂወት ናብ ቅድስና ሂወት ክፅውዖም ይመፅ እዩ ካልኣይ ምፅኣቱ ግን ንፃድቃን ንሓጥኣን ዋጋ ዝህበሉ ግዜ ክመፅእ ከሎ ግን ካልኣይ ምፅኣቱ ንፃድቃን እዩ ንቅዱሳን እንታይ መንግስቲ ኣምላኽ ንኸውርሶም እዩ ዝመፅእ ማለት ስለዚ ቀዳማይ ምፅኣቱ ንሓጥኣን ምዃኑ ገሊፁ ካልኣይ ምፅኣቱ ግን ንፃድቃን ምዃኑ የረዳእና ማለት ኢና መስል ሓሳብ ኣሎ ምናልባት ዲያቆን ሃቢል ሓዊ ይወስኸሉ እሞኒ እንድሕር ዳ ብዙሕ ዘይወሰኻ ሃሊካ ቀፂልካ ቀፅል ናብ ቁፅሪ 14 15 ፍቅዲ ማለት እዩ
ايش قال هيوت يسمع لنا صبو غير كغريت كلنا فرزغ حوراون غريت ونير جمير ونير تحسب نكم زيادة حنسا كملس دياكون أبي ماشي بمارنيا شي بروجرام يبلكم اللي بيبلونا لهم دياكونات محرنيا دخول تخينهم نقبر الله ينا دهنا أبدي حتى صلاة الليلة كاتولو دياكون ماشي أبحوي ناخي نابي ناخي ممكن حد يكون أبي أبحوي دوكو أها نعيد أنا مثلني أها أوكي سوري قبل ترح سلازم بقى أوكي سوري كسر شيء يكون أبي زغرم ነገር ኣብ ዝንሪኦ ኣብ ዝወንጌል ዝስ እንታይ እዩ ዘሎ ነዚ ወንጌል ዝፀሓፈልና ሃዋርያ ማቴዎስ ተፃሕፍ እዩ ድፅዋዕ ዘሎ እዛ ክፍለ እዚኣ ንሪኣ ዘለና ማለት እዩ ብዛዕባኡ እንዳተፀውዖ ከሎ ግን ንዓይ ፀዋዕኒ ዝብል ሳይንርእኒ ኢና ብዝደለና ብዝሃይልካ እንታይ እዩስ ጎይታ ኢየሱስ ካብኡ ምስ ሓለፈ ማቴዎስ ስሙ ሰብኣይ ኣብቲ መደበር ቀረፅ ተቐሚጡ ረኸበ እሞ ሰዓበኒ በሎ ተንስኡ ድማ ሰዓቦ ሳልሳይ ኣካል ኮይኑ ይዛረብ ዘሎ ከምዚ أزنتاو تاريخ كويني دزارب زلو أبز هواريا ماتيوس ما ني هواريا ولا تتصحف عن رخلنا ولا هواريا يوحنسون كتصحف كله انت يزبل تقويت هذفكرو تقويت زفوت وزنا بردمو تقويت هذفكرو اندابله نغزار اسو 30% غير 30% ابرحق زلو غير دزارب كل غزي تتحتنا ني هواريا زلو نمنصبراقي أفتى إذا توسخ أنت يبلنا شو ده حراي أبزي نيماتيوس مصوع مسرعنا قدرت شعبته قدر عسر تخيلهم أفتي تعب النمسولو أبزي صعبه نجزيو بأجر تختلو نجزيو أنت يلو بأجر صعب النسل زولو بأجر صعبه فساميو جن بجبري مثال النسولو بجبر مسولو مالتي حاجة أنت يزبل تلوان تختل نخبل خلص تايو مجمرتا بأجر الدحري سعبن نفتاميو جن بجبر مثلني مش هاري باولوس هذا قدام يكونون توس عصرت حدا زلوس نمتانا نخرسوس مسلو زلو خيز بلنا حجي بجبرس نما يم دمسل نيرو هاريات مالتي نكرسوس حجي كل كريستيان تصوع خا نمتاي بجبري نكرسوس كمسل مجمرتا بأجري خطر تحريكاني تقتل النسبة كل كريستيان نمتاي فتاميو خان بجبري نكرسوس كمسل ليو دصواع تصواعي مالتي افتا عسرت مسكرغن افتناي قانقا غز فليز بلع نباب نركبينا وانز يرفق وستبيته سموني بلاي نهو مصو بزحان مصبحن عبجين ماتيوس دايلو صواع بزخاني حاونا ميرون تاني غيرنا نيرو ماتيوس لوي بحال نيري يفت أب كالوت وانجيل كومي لوي تصحفله أب لوكاسي تزاي تجاجي حكي لوكاسي لوي زولو كومي دي أكو ميرو أبا يو كاب ماتيوس وصا كلهم ليوي لهم صوعو بتقدم اسمه أبزخا حجب زخا أبزناي سورس كان تاين ركب سمون كبلو نري أفتح 10 زلا بجز سموني لو الحجي نماني ماتيوس كاني سمون كبلو نري أبز شعو أفتح قدامي تخاني أبي أفت من تاي تصنيحو يزولو أفت قرز قبلوا لي نيرو ነገር ግን ቀረጽ ከቀበልካ አኻ ይብለናኒ የዘጋብቱ መተርጉማ እንታይ ይገብሩ ወይ ምዚ መብርሂ ይገብሩልኝ ቀረጽ እንዳተቀበለ ረኺቦ ይብለናኒ እንታይ ዳ አፍትናይ ቀረጽ ኮፊሉ ጸኒሕዎ ኢልዩ ዘምጻልና ማለት አፍታ አምድምታ ከሚሎ ማምጽ መዳሕራይ ግን ናብ ገዝኡ ወሲዱ ከም ዘብልዖን ከም ዘስተዮን ምስቶም መጸባሃን ምስቶም ኩሎም ተቀበልት ቀረጽካ ከም ተቀመጠ ይነግረና ኣብዚ ተንክልተ ተቀዳሜት ተቃለይቲ ዘላ ሐሳብ ሓውና ሚሮን ነጊርናይ በአምሳል تمرت مناني مناني مثالي بنبي إلياس مثالي إلنا نيرو كلاي كان مترجمان أبزي زمت وحسام دايدنو أخبيرو من تخزيو أنا بابروريو أنا كايدو خم يكمل زنبر أريو هرايك أخبيرو نخت حزيديو خم جروا إلهم ترجم يمثلنا كم كلاي دحريو جن أفتنا مودة ترينا خاني نمن أبي مالتيو أفتح 10 سلسته
ንምንታይ ክፅውዕ መፅን ሓጣን እንዳእምበር ንጻድቃን ክፅውዕ ኣይመፅን እያ ዝብል ሓሳብ ከዓኒ መብዛሕትኡ ገሊፅልና እዩ። እቲ ዘይተተንከፈ ንምትካፍ ዝኣክል ጥራይ ንኣቦና እንታይ እዩ እስመ ይመፃ ክፀውዕ ጻድቃን ነቶም ንጻድቃን ነቦና አብርሃም ንበዓል ያዕቆብ ክፅውዕ ኣይኮንኩን መፅእ እንታይ ዳ ኣላ ለሃጣን ነቶም ኣላ ሃጣን ለንሳ እንታይ ዳ ነቶም ሓጣን ደቆም ክፅውዕ ዳ መፃኹ እምበር ንመን ደቂ አብርሃም ሓጢአተኛታት ዘለዎ ደቂ ያዕቆብ ሓጢአተኛታት ዘለዎ ዳ ክፅውዕ ዝመፃኹ እምበር ነቶም ጻድቃን ዝኾኑ በዓል አብርሃም ኣይኮንኩን ክፅውዕ ድመፃኹ። ሳልሳይ አንድምታ ከዓ እንታይ ኢሉ ኣብዚ ዓለም እዚ ጻድቃን ሰብ ሃልዮም ኣይኮንኩን ክፅውዕ ኢለ መፅእ እንታይ ዳኣኒ እቶም ሓጣን ኩሎም ሓጢኦም ክብሪ ኣምላኽ ሲኢኖም ይብለና እንታይ ዳ ኩሉ ሓጥእ ኮይኑ እቲ ሓጥእ ሰብ ክፅውዕ ዳ መፃኹ እምበር መኒ ብምሉእ ኣጠቃሊሉ ኩሉ ሓጥእ ስለ ዝኾነ ብርደተ መቃብር ርደተ ሲኦል ይወርድ ስለ ዝነበረ ኩሉ ማለት እዩ። በዚ ብግብሮም ዋላ ብግብሮም እውን ጻድቅ እንተተባሃሉ ግብሮም ግን ናብ መንግስተ ሰማያት ክእቱ ስለ ዘይክእል ዝነበረ መርሖ ገነት ስለ ዘይተኸፍተ ግን ነዚኦም ንኩሎም ክፅውዕ ዳ መፃኹ እምበር ኢሉ ካና መወዳእታ ንኩሎም ክፅውዕ ከም ዝመፀውን ይነግረና ማለት እዩ። ኣብታ ካልአይቲ ሽዑ ዳሕራይ ብዛዕባ ናይ ጾም ኣጀማምራ እዩ ዝነግረና። እቲ ሃይለ ቃል ከምብቦ እንዲ ዳሕራይ ሓዋድራን መሊኦም ናብ ፍረዝ ክሕልፈ ኢና ብዛዕባ ጥንተ ጾም ይድብል ድሕርዚ ካብ 14 ክሳብ 17 ዘሎ ወንጌል ማቴዎስ ምዕራፍ 9 ካብ 14 ክሳብ 17 ድሕርዚ ደቀ መዛሙርቲ ዮሃንስ ናብኡ መፂኦም ንሕና ፈሪሳውያን ብዙሕ ንፀውም ደቀ መዛሙርቲ ሃገና ስለምንታይ ዘይፀሙ በልዎ። ጎይታ ኢየሱስ ከዓ መርዓዊ ሰዓቶም ከሎ ዓሩኽ መርዓዊ ክጾሙ ከሓዝኑን ይኽእሉ እዮም ግናኸ መርዓዊ ካብኣቶም ዝውሰደላ መዓልቲ ክትመፅእ እያ ሽዑ ክጾሙ እዮም በሎም። ሓድሽ ቁራፅ ዓለባ ኣብ ብሉይ ክዳን ዝልግብ ሓደ እኳ የልቦን ምክንያቱ ነቲ ጥዑይ ይልክሞ እቲ ምቅዳዱ ከዓኒ ዝገደደ ይኸውን ንሓድሽ ወይኒ ኣብዛ ኣረገ ሓርቢ ኣየቐምጥዎን እዮም ምክንያቱ እቲ ሓርቢ ይቅደድ እቲ ወይኒ እውን ይፈስስ እቲ ሓርቢ ከዓኒ ይበላሾ ንሓድሽ ወይኒ ግና ኣብ ሓድሽ ሓርቢ የዕርቅዎ የቐምጥዎ ክልቲኦም ድማ ይተሓላለዉ ይብለና ኣሎ። ስለ ቃሉ እግዚአብሔር ኣምላኽና ዝኸበረን ዝተመስገነን ይሁን። ሕጂ ኣብዚ መፂኦም ዝበሃል ደሎ ናይ ዮሃንስ መጥምቕ ደቂ መዛሙርቲ እዮም ናብ መን መፅሎ ናብ ጎይታና መድሓኒና ኢየሱስ ክርስቶስ እንታይ ይብልዎ ኣለዎ ንሕናን ፈሪሳውያንስ ንፀውም ኢና ብዙሕ ንፀውም ንምንታይ ግን ደቂ መዛሙርትኻ ዘይፀሙ ደቂ መዛሙርቲ ተባሂሉ ዘሎ ሃዋርያት ንምንታይ ይፀሙ ንሕና ናይ ዮሃንስ ደቂ መዛሙርትን ናይ ፈሪሳውያንስ ብዙሕ ንፀወም ኣለና ደቂ መዛሙርትኻስ ንምንታይ እዮም ዘይፀሙ ዝብል ሕቶ እዩ ንጎይታና መድሓኒና ኢየሱስ ክርስቶስ ዝቐርበሉ ዘሎ። እቲ መልስኻ እንታይ እዩ ዘሎ መርዓዊ ዓርኽቱ መርዓዊ ከመርዓዊ ምስኦም ከሎ ዶ ክፀሙ ይኽእሉ እዮም ኢሉ ጎይታና መድሓኒና ኢየሱስ ክርስቶስ ትመልሲ ዝብል ዘሎ። እስኪ ንምብርህራ ናባኹም ኪሩብ ትብል ዘላ ሓውና ንዓኻ ዕድል ክንበካስተ በይንና ኩሉ ከይንዘራርብ ዳሕራይ ሽዑ ፍረዝ ግን ክትምልአልና ኢኻ ትሓሳብ ኣብ ስራሕ ዘሎ ችሩብ ተጋገየ ድምፂ እውን ኣለዎ ዳሓንቀ ዘሎ ናብ ፍሬዝ ገበላ ተለኻ ችሩብ ተዛረብ ፀገም የለን ግና ይመስለንን ቃለ ህይወት ይስማዓልና። እሺ እንታ ሕጂ ዘንበባ ዲያቆን እስከ ህውፀሙ ኣሩኽ ምስኦምን ከሎሲ መርዓው ኣሩኽ ሲ መርዓው ምስኦምን ከሎስ ክሓዝኑ ኣይግባእን እንዳበለ ክርስቶስ ይነግረና ማለት እዩ። እዚ ዝብለና ዘሎስ እንታይ እዩ
መብዛሕትኡ መድሓኒናን ጎይታናን ኢየሱስ ክርስቶስ መብዛሕትኡ እቲ ዝሰርዓልና ስርዓታት ምስ ዓረገ ማለት እዩ። ምስ ዓረገ ብድሕሪ ዕርገት እዩ ኩሉ እንታሽሙ ኣብ ተግባር እንታሽሙ ማለት እቲ ዝሰርዓልና ኩሉ ስርዓት ብድሕሪ ዕርገት ከም ዝኸውን እዩ ዝነግረና ዘሎ ማለት እዩ። ዋላ እቲ ኩሉ እቲ ፆም ማለት እዩ እቲ ፆም ስለዚ እዚ መርዓዊ ኢሉ ገሊፅዎ ዘሎ ክርስቶስ እዮም። መፅሓፍ ቅዱስ መብዛሕትኡ ቦታ ከም መርዓዊ ተጠቂሱሎ ክርስቶስ ማለት እዩ። ሓደ እዚ ማለት እዩ። ካልኣይ ከዓ ብሓፂሩ ብድሕሪ ዕርገት ከም ዝኾነ እቲ ኩሉ ዝተሰርዓልና ካብ ጥንቀት ጀሚሩ ፆም ጀሚሩ ከም ዝኸውን ማለት ብድሕሪ ዕርገት ከም ዝኸውን እዩ ዝርዳእኒ ማለት እዩ። ኣነ ካብኡ ክሳብ ፍቕዲ ክንደያ እሞ የቕሬተ ኣብዚ ፍቅሪ 17 ካብ 14 ክሳብ 17 ዘለ እዋ ብሓፂሩ ኣብዚ ዝብሎም ዘሎ ምስ ዓረኩ ክትፀሙ ኢኹም እዩ ዝብሎም ዘሎ። ከምቲ ዝበሎ ከዓ ጎይታናን መድሓኒናን ኢየሱስ ክርስቶስ ምስ ዓረገ ኣብ ግብሪ ሃዋርያት ንረኽቦ ኢና ማለት እዩ። ብምቑራስ እንጌራ ብፀሎትን ፆምን ፀኒዖም ነበሩ ብለና ማለት እዩ። ኩላቶም ሃዋርያት ማለት እዩ። ስለዚ እዚ ዘርእየና ብድሕሪ ዕርገት ክኸውን እዩ ደኣ እዩ ዝብሎም ዘሎ እምበሪ ፆም ከምዚ ማለት ኣይፀሙን እዮም ኣይኮነን ዝብሎም ዘሎ ብድሕሪ ዕርገት ደኣ ከምዚ ፆሙ እዩ ዝነግሮም ዘሎ ማለት እዩ ሃዋርያት። ከምቲ ዝበሎ ከዓ ጎይታና ኢየሱስ ክርስቶስ ከምቲ ዝበሎ ከዓ ከምዚ ፆሙ ከዓ መፅሓፍ ቅዱስ ግብሪ ሃዋርያት ይነግረና ማለት እዩ። ኣብ ቁጥሪ 17 ዘሎ ቁራፅ ዓለባ ኣብ ብላይ ክዳን ክለግብ የልቦን እንተዘይኮይኑ ስተ ጥዑይ የዘክሞ ብምቕዳዱ ከዓ ዝገደደ ይኸውን ይብለና ማለት እዩ። ስለዚ እዚ እኳ ድሓናነ ናብ ሕዋት ክሕልፎ ማለት ካብ እሰይ ከይዛረብ ማለት እዩ። ዲያቆን ሜሮን ኣለኹም ዲኹም ቀፅሉ። እሺ ሕዋት ያሬታ ክሰምዕ ፀኒሐ ሳኮሎ ክሪሐ ፀኒሐ ካብ ስማዕ ኣሎ ኣብ ሓዊ እዋ መልካም ቃል ህይወት የስማዓልና ሓውና ፍረዝጊ ሰናይ ትምህርቲ ንምሃር ኣለና ማለት እዩ። ምናልባት ሓቂ ዘረባ ብዙሕ ሓተታም ስለ ዘይብሉ ግልፂ ክኸውን ይኽእል እዩ ትምህርቱ ማለት እዩ። ብዙሕ ዝከብድ ነገር የብሉና ግን ምሳሌ መሲሉሎም ሓቀይ መጀመርያ መፅኦም ዝሓተትዎ ናይ ዮሃንስ ደቀ መዛሙርቲ እዮም ማለት እዩ። ናብ ብጣዕሚ ደስ ዝብለኒ እንዲህ ዓይነት ሓሳብ ኣለዎ ኣብዚ ማዕረ ክንደይ ወላ ፍልልይ ክትሪእዎ ምስ ናይ ሕጂ ዘሎ ግዜ ማለት እዩ። ናይ ዮሃንስ ደቀ መዛሙርቲ ንጎይታ መፅኦም ዝሓትዎ ዘለዉ እንታይ እዩ? ደቀ መዛሙርቲ ኸ ንምንታይ ዘይፀሙ ኢሎም እዮም ዝሓትዎ ዘለውና ብጣዕሚ ደስ ዘብል ማለት እዩ። መቸም ከም ናይ ዮሃንስ ደቀ መዛሙርቲ ንኩላትና ይገበረልና ማለት እዩ። ምክንያቱ ክርክሮም እንታይ ነይሩ? ንምንታይ ይፅዎም ኣይኮነን ትሕቶ ንምንታይ ዘይፀሙ እዩ ማለት እዩ። ናብ ብጣዕሚ ዝገርም ከዓ ንሕናን ፈሪሳውያን ወይ ከዓ ንሕናን ፈሪሳውያን ወይ ከዓ ኣይሁድን ንፀውም ኢሎም ሞና እንታይ ዓይነት ፆም ነይርዎም እንድሕር ዳ ኢሎም ኣብ ትርጓሜ እንታይ ዝብል ሓሳብ ኣቐሚጡሎ ናይ ሰንበት ናይ ሰሉስና ናይ ሓሙስ ፆም ነይርዎም ይብል ማለት እዩ። ካልእ ከዓ ናይ ራብዕ ናይ ሓምስ ማለት ብራብዓይ መዓልቲ ብሓምሻይ መዓልቲ እና ብሸውዓይ መዓልቲ ብዓስራይ መዓልቲ ዝፅዎም ፆም ነይርዎም ማለት እዩ። በተለይ
ኣብ ኦሪት እንድሕሪኹሞ ብዙሕ ናይ ኣዋጅ ጾማት ነይርዎም ግብረ ሐዋርያት ምዕራፍ 13 እንድሕሪኹም እውን ፍልጥዎም ለጳውሎስ ወለበርናባስ ይብል ማለት እዩ ንጳውሎስን ንበርናባስን ናብቲ ኣነ ዝደልዩ ኣገልግሎት ፍለይለ ይብሎም ማለት እዩና ምዕራፍ 13 ቁፅሪ 1 እንተቢብኩም ብፆም ወርሓት እዩ ዝብል ማለት እዩ ሐዋርያት ናይ ጾም ወርሓት ነይርዎም ዝጾምሉ ግዜ ነይሮም ግብረ ሐዋርያት ምዕራፍ 13 እንድሕሪኹሞ ግብረ ሐዋርያት 13 14 እንድሕሪኹሞ ሐዋርያት ናይ ጾም ግዜ ከም ዝነበሮም ብኣዋጅ ማለት እዩ ናይ ግሊ ጾም ዘይኮን ናይ ኣዋጅ ጾም ከም ዝነበሮም የረዳእና ማለት ኢና ብጣዕሚ የቕንቑኻ ማለት እዩ ናይ ዮሃንስ ደቀ መዛሙርትና ናይ ሎም መናፍቃን ያው ንምንታይ ይፅዎም ኢሎም እዮም ዝከራኸሩ ናይ ቀደም ዝነበሩ መናፍቃን ካ ንምንታይ ዘይፅዎም ይብሉ ነይሮም እና ፍልልዮ ክትርእይዎ ስለ ዝደለኹ እየ ማለት ኢና ክርክር ንባዕሉ ደስ ይብል ማለት እዩ ንምንታይ ይፅዎም ዘይኮነስ ንምንታይ ዘይፀሙ ኢሉ ክርክር ነይሩ ማለት እዩ ወይ ተኸዓ ኣይነቐፎምን ወይ ከዓኒ ጾም ኣየድልኒ ኣይበሎምን ጾም ከም ዘድልሞ ያው ምዕራፍ 6 ብሰፊሕ ተማሂርና ወሶበ ትፀውሙ ወይ ከዓኒ ወንዘ ትፀውሙ ክብል ከሎ ንስኻትኩም ክትፀሙ ከለኹም ክትፅልዩ ከለኹም ምፅዋት ክትህቡ ከለኹም ከም ዝገበሩ ይብል ማለት እዩ ወንጌል ፅሙእ ጥራሕ ኣይኮነን ዝብል ማለት እዩ እንዲያም ካብ ፅሙእ ሓሊፉ ክትፀሙ ከለኹም ይብል ማለት እዩ መቸም ክትፀሙ ከለኹም እንድሕር ዳ ኣብላሎ ኮይኑ ጾም ግዴታ ምዃኑ ግልፂ ማለት ናይ መፅሓፍ ቅዱስ ሓሳብ ኢና ናይ ዮሃንስ ደቀ መዛሙርት ብጣዕሚ ዘቕንኡ ደቀ መዛሙርት እዮምና ኣብዚ ሕጂ ዘለው ያው ካብ እምነት ወፃኢ ዘለው ሰባት ከምኡ ኢሎም ተዝሓቱ ደስ ዝብል ማለት እዩ ካብ ናይ ዮሃንስ ደቀ መዛሙርት ተማሂሮም ንምንታይ ንፀውም ዘይኮነ ንምንታይ ዘይንፀውም ኢሎም ክሓቱ ያው ካብ ናይ ዮሃንስ ደቀ መዛሙርት ክመሃሩ ነይርዎም እቶም ካብ እምነት ወፃኢ ዘለዎም ሰባት ማለት ኢና ወይ ተኻፅቦ መልሲ ይመሊስሎም እንታይ ዝብል እዩ መርዓዊ ከለዶም የዕሩኽ መርዓውቲ ክጾሙ ይከኣሎም ይብል ማለት እዩ ሽዑ ብምሳሌ ከረድኦም ከሎ ሓድሽ ልብሲ ኣብ ኣረጊት ልብሲ ዘልጣብቆ ወይ ከዓ ዝሰፍዮ መን እዩ ሓድሽ ወይንኸ ኣብ ኣረጊት ኣርሕብቲ ኢልዎም ዘሎ ወይ ከዓ ኣብ ኣረጊት ዕትሮ ማለት እዩ ዝግልብጦ መን እዩ ኢልዎም ማለት እዩ ምክንያቱ ኣይከውኒ ኣብ ኣረጊት ልብሲ ኣረጊት ጨርቂ እምበር ሓድሽ ልብሲ ኣይስፈይኒ ወይ ከዓ ኣይጣበቕኒ ወይ ኣይልገብኒ ምክንያቱ ሓድሽ ልብሲ ብኣረጊት ልብሲ እንድሕር ኣጣቢቕካ ወይ ከዓ ሰፊኻዮ ነቲ ኣረጊት ልብሲ እንታይ ይገብሮ ቀልጢፉ ከም ዝቕደድ እዩ ዝገብሮ ዕምሪ ከም ዘይህልዎ ይገብሮ ማለት እዩ ከምኡውን ሓድሽ ወይኒ ኣብ ሓድሽ ዕትሮ ደኣ ይግልበጥ እምበር ኣብ ኣረጊት ዕትሮ እንታይ ከውኒ ኣይግልበጥኒ ምክንያቱ ነቲ ዕትሮ እንተክገብሮ ክፈልሕ ከሎ ክሰብሮ ስለ ዝኽእል ማለት እዩ ስለዚ እንታይ እቲ ምሳሌ ሓድሽ ወይኒ ሓድሽ ልብሲ ዝተባሃለ ጾም እዩ ኣረጊት ልብሲ ኣረጊት ዕትሮ ተባሃሉ ሃዋርያት እዮም ስለዚ ሃዋርያት መንፈስ ቅዱስ ብዘየሞቆ ሰውነቶም መንፈስ ቅዱስ ብዘየሞቆ ወይ ከዓ በመንፈስ ቅዱስ ባልተማወቀ ሰውነታቸው የሚለው አምሃርኛ እንታይ ማለት እዩ ለምሳሌ አዴታትናስ መጎጎ ክስንክታ ከለዋ ቅድም ነቲ መጎጎ የማስሎ ሓቀይ ብምትዋ እንዲ ዝበሃል ብዘይቲ ብዙሕ ዓይነት ፍረታት ወይ ከዓ አትክልታት ገይረን ወይ ከዓ ብዙሕ ቀመማት ገይረን እቲ መጎጎ ክሳዕ ዝሰምዕ ወይ ከዓ ክሳዕ ንንጀራ ብቑዕ ዝኸውን የዳልዎ ማለት እዩ እንጂ መጎጎ ካብ ዕዳጋ ወይ ከዓኒ መጉዲ እንታይ ይበሃል መጎጎት ዝስከተሉ እንጀራ ዝስንከተሉ ማለት እዩ ካብ ዕዳጋ ብዝመፀ ኣይስንክታሉን እዩ ምክንያቱ የባላሽ ወይነት እንጀራ ማለት እዩ ቅድም ብሓዊ ክረስን ናይ ቅብኣት ባህር ዘለዎም ኣትክልቲ ገይረን ክመፅእ ኣለዎ መጀመርያ ማለት እዩ እቲ ፍላት ስክሪኑ ፅቡቅ ክመፅእ ኣለዎ ተዘይኮይኑ ፅቡቅ እንጀራ ይውፅእን እዩ ማለት እዩ መንፈስ ቅዱስ ዘየሞቆ ሰውነትካ ከምኡ እዩ ማለት እዩ ገና ጀማሪ ክርስቲያን ወጣኒ ክርስቲያን ንሕዳ ኮይኑ ጾም ኣይበሃል ለምሳሌ ንስኹም ሓድሽ ምእመን ተተምፅኡ ካብ ምስልምና ወይ ካብ ፕሮቴስታንት ናብ ቤተክርስትያን ምፅእ ዝመለ መዓልቲ ጾም ኣይበሃል ምክንያቱ ጾም እንተይልናዮ ገና ሰውነቱ ንጾም ኣይተለማመደን ቀልጢፉ ክመውት ወይ ከዓ ቀልጢፉ ክጉዳእ ክጠፍእ እውን ይኽእል እዩ ማለት ስለዚ እንታይ ዘድልዮ ትምህርቲ ልክ ከምቲ ጳውሎስ ንህፃናት ፀባ እምበር ዓፅሚ ኣየድልዮምን ወይ ከዓ ኣይወሃቦምን ከም ዝበለ ንኩሉ ደረጃ ኣለዎ ማለት እዩ ቀስ ብቐስ ይሰብ ናብቲ ትክክለኛ ናይ እምነት ናይ ሃይማኖት መንገዲ ክመፅእ ዝኽእል ማለት እዩ ስለዚ ሃዋርያትም ገና ስለ ዝነበሩ ገና ታተ ይብሉ ስለ ዝነበሩ ሕጂ ፅሙ እንድሕር ዳ ኢልዮም ተኾኑ እዮም ክጉድኡ እዮም ኢሉ ዝብሎም ዘሎ ማለት እዩ መርዓዊ ከሎ ዕርፍ መርዓት ክፀሙ ይከሉ እዮም ማለት ብሕጊ መርዓዊ ምስኦም ከሎ ዕርፍቲ ኣይፀሙን እዮም ማለት እዩ ናይ መርዓ ሕጊ ማለት እዩ እዚ ማለት እንታይ ማለት እዩ መርዓዊ ተባሂሉ ዘሎ ክርስቶስ እዩ የዕርፍ መርዓውቲ ተባሂሉ ሃዋርያት እዩ ማለት እዩ ስለዚ ሃዋርያት ምስ ጎይታ ክሳዕ ዘለዉ እንታይ ክገብሩ ይክእሉ መከራ ክቕበሉ ይክእሉን እዮም ድሓር ግን ክቕበሉ እዮም ተባሂሉ ድሓር ዝተባሃለት እያ ምናልባት ከብርህዋ ፀኒሖም ኣሕዋትና ድሓር ዝተባሃለት ናይ መጀመርያ ትንሳኤ እንድሕር ዳ ኮይኑ ቅድሚ ትንሳኤ 2 መዓልቲ ፀይሞም ሓቂ ካብ ዕለተ ያው 3 መዓልቲ በልዎ ካብ ሓሙስ ጀሚሮም መግቢ ይበልዑን ክሳዕ ሰንበት ትንሳኤ ማለት እዩ ዓርብን ቀዳምን ኣይበልዑን መግቢ እዚ ክፀወሙ እዮም ማለት ንትንሳኤ ተኮይኑ ዓርብን ቀዳምን
نعرقت متحدى أخوي نخاني نحر عرقت منفس قدس تقبلهم 4 معالت 5 صوم يا ونبي كريستيان تاريخي نقرنا لذا حوارات انتي جيروميم تصيموم يوم قويتاو ناي تصومون يوم ايبلن انتي داني مرعاو مستوسد خصوم يوم يلو ماتي معاس كم تصومو هاي ترفا سبيسيفيك يور نغيرنا مات معاس مخانو كم تصومو ماتينا يو تصوم برخه زوخ بينا ناي تصوم برخه كنقبل እግዚአብሔር يحجزنا قصلو دياقون ابيل قال هوت يسمع لنا احوات سناي دس زبل اقالاصاي እተን ጾማት ዲያቆን ሚራን ሓውና ነጊርና ፀኒሕተና ይሁድ እንታይ ጾሙ ነይሮም አይሁድ ስርዓት ነይርዎም አይሁድ ንጾሙ ስለዝነበሩ ንሕና ሕጂ ረቡዕን ዓርብን ንጾም ዘለና ናቶም ካኹም ናቶም ኣፃወማ ነይርዎም እዩ ሰንበትን ሶኒን ድብላ ነበረ ሓሙስን ሶሉስን እዚኦም እንዳገብሩ ይጾሙ ነይሮም አይሁድ ሕጂ ኣብቲ እንታይ ትርጉሙ ናይ ወይንን ንምሳሌ ይኸውን ኣሎ ማለት ሓድሽ ወይና ኣብ ሓድሽ መትሓዝ ይኸውን ኣሎ እምበር ኣብ ኣረጊት ክኸውን የብሉን ድብል ዘሎ ሕጂ ኣብቲ በማርኛ ዘሎ ኣብ ትግርኛ ከዓ አንድምቱ እንታይ ይብሎ ነቲ ሓድሽ ወይኒ ኣብ ሓድሽ መትሓዝ እዩ ዝኸውን ሽዑ ኻኒ ኣብቲ ኮይንካ ይቅደድን እቲ ወይኒ ዝብሎ ዘሎ ሕጂ እንታይ እዩ ዘምፅኦ ዘሎ ኣብቲ መንፈስ ቅዱስ ዘይተሓደሰ ሰብነት ሕጊ ሓሉ ዝብሎ የልዎን እንታይ ብመንፈስ ቅዱስ ክሕደስ ኣለዎ ሰብነት ቅድም ኢሉ የምፅሎ ኣብቲ መንፈስ ቅዱስ ተሓደሰ ሰብነት ግን ሕጊ ሓሉ እንተበልናዮ እቲ ሰብነት ኣይጉዳእኒ እቲ ሕጊ እውን ይሕሎ ነገር ግን ኣብቲ መንፈስ ቅዱስ ዘይተሓደሰ ሰብነት እንድሕር ሕጊ ሓሉ እንተይልናዮ እንታይ እዩ ጾም እንተይልናዮ እንታይ ሰብነት ይጉዳእ እቲ ሕጊ ከዓ ኣይከብርን ብሰብነቱ ስለተጎረ ካብቲ ሕጊ ክወፅእ ስለዝኽእል እንዳበለ እዩ ድትርጉመልና ኣብቲ ትርጉሙ ማለት እዩ ኣብቲ መወዳእቱ ግን መወዳእታት ኣይዘምፅእ ኣሎ እዩ ኣብቲ እቲ ወይንን ወባህቱ ለወይን ሓዲስ ውስተ ዝቅ ሓድስ ይወድይዎ ነገር ግን ነቲ ሓድሽ ወይኒ ኣብ ምንታይ ወይም ኣብቲ ሓድሽ መትሓዚ ወይ ከዓ ኣብቲ ሓድሽ ዕትሮ ንብሎ መትሓዚ እዮም ዘቐምጥዎም ኣብቲ መንፈስ ቅዱስ ተሓደሰ ሰብነት ሓድሽ ሕጊ ወንጌል ሓሉ እንተበልዎም ግና ይብል ሕጂ ወይታ ኣቀው ክልኦም በበይናትዮም ህብረ ክልቲኦም ንሕዶም እንታይ ገቡ ይተሓላለዉ ምክንያቱ እቲ ወይኒ ሓድሽ እዩ እቲ መትሓዚኡ ከዓ እቲ ዕትሮኡ ከዓኒ እቲ መትሓዚኡ ዘሎ ከዓ መርቢል ንበሎ ዋላ ኣብዚ ሕጂ እዋን ዘሎ መትሓዚ ዝቅ ዝብሎ ዘሎ መትሓዚኡ ማለት እዩ ሓዲስ ክሳብ ዝኾኑ ግን ንሕዶም እንታይ ገብሩ ይተሓላለዉ ይብሎ ሕጂ ብዚ እቲ ሕጊ ይሕሎ እንታይ ማለት እዩ እቲ ወይንን እቲ መትሓዝን ንብሎ ዘለና እንታይ እቲ ወይኒ እንታይ እቲ ሕጊ እዩ ማለት እዩ ወይ ከዓ እቲ ጾም ተባሂሉ ዘሎ ማለት እዩ እቲ መትሓዝ ተባሂሉ ዘሎ ዝቅ ተባሂሉ ዘሎ ወይ ከዓ እቲ ዕትሮ ተባሂሉ ዘሎ ከዓ ንሕና ሰውነትና ማለት እዩ ሰብ ማለት እዩ ብምሳሌ እዩ ዝንገር ዘሎ ማለት እዩ እቲ ክዳን ተባሂሉ ዘሎ ከምኡ እቲ ዝተቀደደ ልብሲ ኣብቲ ጥዑይ ኣምፂኦም ኣይልግቦን እዮም ሕጂ እቲ ጥዑይ ተባሂሉ ዘሎ እቲ ሰብነት ማለት ሰብነት እንታይ ኣብዚ ድምሰል ዘሎ እቲ ሰብ ነቲ ሕጊ ዝሕሉን እቲ ሕግን እዩ ዘሎ ማለት እዩ ሕጂ በዛ ናይ መወዳእታ በታ ወይንን በታ መትሓዚትን ናይቲ ወይኒ ዘላ ድሕር ርኢናዮ እንታይ እዩ እቲ ወይኒ እቲ ሕጊ እግዚኣብሔር እዩ እቲ መትሓዚ ከዓኒ እቲ ሰብነትና እዩ ማለት እዩ ሕጂ እንታይ እዮም ኣብዚ ዘምፅዎ ናይ ቅዱስ ዮሃንስ አፈወርቅና ኣረጋዊ መንፈሳዊ ንሕዶም ይተሓላልዎ ኣብ ዝብል ሓሳብ ኣላ እንታይ እዩ ዝብለና ኣብቲ ኣኮንህነ ዘናቅቦሙ ለህጋጋት ኣላ እሙንቱ ህጋጋት ይኣቅቡነ ለኣቂብ ወለ ተፀውኖ እንታይ እዮም ሕጂ ነንሕዶም እንታይ ዝብለና ወይ ተኣቀቡ በይናትዮም ህብረ ነንሕዶም እንታይ ገብሩ ይተሓላለዉ እዩ ዝብለና ዘሎ ንሕጋጋት ከዓኒ ንሕና ኣይኮንናን እንታይ ንገብሮም ንሕልዎም እንታይ ደኣ እቶም ሕጋጋት እዮም ንዓና ዝሕልውና እምበር ንምንታይ ኣብ እግዚኣብሔር ንምፅጋዕ ኣብ ፅላል እግዚኣብሔር ንምዕቋብ እንታይ እዮም ዝገብሩና እሶም እዮም ንዓና ዝሕልውና እንታይ እዮም ሕጋጋት ሓሊና ንጥቀም ንሕና ዳ እዮም እምበሪ እቶም ሕጋጋት ኣይኮኑን ማለት እዩ እንታይ እዩ ነንሕዶም ይተዓቃቀቡ ዝብሎም ዘሎ ነቶም ሕጋጋት ትሕቀቡ ከለና ግን ንሕና ከዓኒ ብሕጊ እግዚኣብሔር ንጓዓዝ ከለና እግዚኣብሔር ከዓኒ
እንታይ ዝገብረና ይዕቀበና ይሕልወና ኣብ ምድሪ ኸኣኒ ከም ፍቓድ እግዚኣብሔር ክንመላለስ ንጅምር ብድሕሪኣ ዘላ ካብ 18 ክሳዕ 26 ተኸይድና ዶ ይሓሽ ምክንያቱ በእንተ ወለተ ኢያኢሮስና እታ ደም 12 ዓመት ደም ዝፈሳ ዝነበረ ብሓንሳብ ስለ ዝኾነ ተናርእስቲ ቀፅላ ብሓወሽ ከም ብባዶ እሺ ፍረዝጋ ሓውን አንብበልና ሞ ዲያቆን ሜሮን ናባኸ ምብርህ ረህስቲ ፍረዝጋ ሓውን አንብበልና ሕጃ እንታን ኩላህና እንዳተኻፈልና እንከይድ ኦኬ እሺ ካብ 17 ጀሚሩ ካብ 18 እዚ ክብሎም ከሎ እነሆ ምራሕ ቤት ጸሎት መጾ ጓለይ ሕጂ ሞተት ግናኸ ንዓ ኢድካ እምበረላ እሞ ክትሓዊ እንዳበለ ሰገደሉ ኢየሱስ ድማ ተንስዩ ምስ ደቀ መዛሙርቱ ሰዓቦ እነሆ ከዓ ካብ 12 ዓመት ሒዙ ደም ዝሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንከኹ ክሓዊ እየ ኢላ ኣላ እሞ ብድሕሪኡ ቀሪባ ዘፈር ክዳኑ ተንከየት ኢየሱስ ግልፅ ኢሉ ረኣያ እሞ ኣጀኹ ጓለይ እምነትኪ ሓወየትክ በላ እታ ሰበይቲ ካብታ ሰዓት እቲኣ ሒዛ ሓወየት ክሳብ ክንደይ እዩ ክሳብ 25 ሃገ እስካብ 26 ኢየሱስ ናብ ገዛ መራሕ ቤት ጸሎት ምስ መፀ ነፋሕቲ እንብልታ ዋይ ክብሉ ዝብሉ ሰብን ረኣየ እዛ ጓል ደቂሳ ኣላ እምበር ኣይሞተትን እሞ ኣልግሱ በሎም ንሳቶም ድማ ሰሓቕዎ እቶም ሰብ ምስ ወፁ ኣትዩ ኢዳ ሓዛ እታ ጓል ከዓ ተንስእት ኣብ ኩላታ ሃገሩን ወሪኡ ወፀ ኢየሱስ ከዓ ምስ ሓለፈ ክልተ ዕውራት ዓዊሎም ክሳብ 26 አንብቤ ኣለኹ ይቕሪታ እሺ ሕረይ ቃል ህይወት የስማዓልና ረዝግ ሓውና እግዚአብሔር አምላክ ጸጉ የብዝሐልካ እሺ ምናልባት ተባሂል ነይሩ አንተ ያባሐው ያነ ምናልባት ንእሽተይ እንታይ ዝወሰኽ ሓሳብ ኣለኒ ካብ ፈሪሳውያን ወገን ካብ መምሃራን ወገን ዝኾነ ኢያኢሮስ ተባሃለ ሰብ ናብ ጎይታ መፂ ጓለይ ሞይታ ኣላ እሞ ያሬታ ጓለይ ሓሚማ እሞ ክትሕውየለ ኢሉ ከም ዝመፁ ገና ኣብ ሕማማ ብዓራት ስለ ዝነበረት ማለት እዩ ናብ ጎይታ ከም ዝመፀ ይነግረና ማለት እዩ ኣብ ክልተ ዓይነት ታሪክ ወይ ክልተ ዓይነት ኣጋጣሚ ከም ዘጋጠሞ ሕራይ ምስኡ ክኸይድ ከሎ ኣብ መንገድኻ ካብ 12 ዓመት ጀሚሩ ደም ዝፈሳ ዝነበረት ሰበይቲ ከም ዘጋጠመቶ ይገልጽ ማለት ኢና ሽዑ እንታይ ላሳ ብእምነት ጫፍ ክዳኑ ከይደ እንድሕር ተንኪፈስ ክሓውየ ዝብል እምነት ኣብ ውሽጣ እግዚአብሔር ኣምላኽ ይሕዲርላ ማለት እዩ ብእምነት ከይዳ ጫፍ ናይ ክዳኑ ምስ ተንከፈት እቲ ን12 ዓመት ዝፈሳ ዝነበረ ደም ደው ከም ዝበለላ ማለት እዩ ብዛዕባ እዛ ኣደ ወይ ካብ ብዛዕባ እዛ ሰበይቲ እዚኣ ክዛረብ ከሎ መፅሓፍ ቅዱስ ገንዘበ ኩሉ ሓካይም ወይ ከዓ ንኣቀብቲ ስራይ ወይ ከዓ ነቶም መድሃኒት ንቕምም ኢና ጥዕና ፈውስን ህቢና ዝብሉ ዝነበሩ እንታይ ዝገበረት እያ ዝበተነት እያ ማለት እዩ ገንዘበ ኩሉ ዝወደአት ዝበተነት ግን ተስፋ ዘይረኸበት ካብ ሕማማ ክትፈወስ ዘይከኣለት በቃ ብምድራዊ ሓይሊ ወላ ሓንቲ ተስፋ ዘይነበራ ቅድስቲ ኣደ እያ ማለት እዩ ነገር ግን ብእምነት ማለት እዩ ናብ ክርስቶስ መፅያ ጫፍ ክዳኑ እንድሕር ተንኪፈ ክሓውየ ብምባል ጫፍ ክዳኑ ተንኪፈ ከም ዝሓወየት ንርአ ማለት ኢና ኣብዚ እንታይ ዓይነት መልእኽቲ ዝህበና ንዓና እምነት ማለት እዩ ማዕረ ክንደይ ማለት እዩ ምዃኑ ማለት እንኳን ንክርስቶስ ምትንካፍ ጥራሕ ትረፍና ክዳኑ ብምትንካፍ ንባዕሉ ክሓውየ ከም ዝበለት ማለት እዩ እዚ ቤተክርስትያን ከይና ንገብሮ ኣገልግሎት ማዕረ ክንደይ ዋጋ ከም ዘለዎ ዘርኢ ማለት እዩ ናይ ቤተክርስትያን መጋረጃ ናይ ቤተክርስትያን ንዋየ ቅዱሳት መፅሓፍ ቅዱስ ቤተክርስትያን ምስላ ማዕረ ክንደይ ዋጋ ከም ዘለዎ ማለት እዩ ብእምነት ጫፍ ክዳኑ ተንኪፈ ሓወያ ማለት እዩ ብኢዱ ክድህስሰኒ ረሰይ ኢዱ ገይሩ ክሕዘኒ ኣይበለትን ማለት እዩ ካብ ጎይታ ዝደልየት ጫፍ ክዳኑ ብምትንካፍ ክሓውየ ኢላ ኣሚና ካብ እምነትኻ ሓውያ ማለት እዩና ጎይታ ኣመስኪንዋ ማለት እዩ
الناس قالوا فوسي طرح ديكونا منفساو فوسي نحاتيات سريتون كم ذهبا نجلس ماتي كدي سلام نبري دقيم كحاتيات هاي تسرحي له ماتي حاتيات كتحادي قل كيلو قويتا بسلام كم زفان وانري تمريسنا بيتي يا يروس كيدو خانة قول عسى تخلت عمت كم زتنسا يرد عنا مالتي تكيسي هزلا مالتي او عنتو يقليتون يرو ديا فرزق حاونا ديكم فرزقي انتايز بالحسابي موت بزح جزي بدك استقليت لهم مصحف قدس مالتي على ازار نبعل مويتو خنا تنسو اليو وي كاني قريتا على ازار دقيس لهم ختنسو خيد اليو مصي غويتا ክርስቶስ እንታይ ዝብል ዳዊት ወተንሳ እግዚአብሔር ከመዘነቃ ህብነዋም ወከመ ኃያል ወህዳገ ወይን ይብል ማለት ክርስቶስ ልክዕ ተንስዮ ከም ዝነበረ ሰብ ካብ ሞት ያሬታ ልክዕ ደቂስ ከም ዝነበረ ሰብ ካብ ድቃሱ ከም ዝባራብር ልክዕ መስተሰት ይጸንሐሙ መስኡ ምስ ሓደጎ ካብ ስኽራን ዝነቕሐ ሰብ ከም ዝትንስእ ከምኡ ካብ ሞት ተንስእ ይብል እሞ ሞት ብድቃስ በመጽሐፍ ቅዱስ በተደጋጋሚ ጊዜ ንሞት ድቃስ ይሉ ይገልጹ ማለት እዩ አንሰ ሰከብኩ ወነምኩ وعنسى سكوك ونمكو أنس دخي انت أنا دكاسكو فتسيما دكاسكو وعنسى أنك زابير دما تنسى عني بماتنا بزح جزي موت بدك أستمثيل اللوز بالحسابي مالتي لذي دكي سيازل لا مبالو ياو اتهم سبات كسحقوه خمس قبرة نقرقن أي موتة تنكبل كل قويت حدا نفسها يعوقينا تمسكنا سلز نبرد كالايكا تنسى إن هي وتنسو مخانو ولا كنت موتسب بهوت كان بروز خال كريستوس مخان من تخرج ديلو اي موتة تنزبل قال كم تزارو فليت بالحساب قلت يلا اذا دمس فساز نبوي كعسة خلط عمل دمس فساز نبرت ها تتحمم كلا اذا هتصان زي 5 ولدت ماتي اذا هتصان زي موت كلا خاني تا كابدم فساز نبرت سبيت خا 5 حويت يردعنا ماتي بقى بعد ما يزقوا العزيا كم زحمت تا دمس فساز نبرت زاهصان زي اختوللا جميرا زدم زفسا خمز نبره زاهصان زي اخت موت كلخا دما خمز قارصه بحاده معلت استغبره تعمري ماتي نايتي امولاد نايتي حمام زجمرلو نايتي محوي نايتي متنساخا زغاطملو حاده معلتي قطمين كمز نبر يا مصحف قدس يገልጸና ቀጽሉ ይحوት ሰናይ ሐሳቢ عليه تسمع لنا مير حوانا يقول مير دوسخ حسابي يقولون نفتات تقص زلا تقصيلنا صبو بقى شاب بحوي انا خم ببلكا موسخه تقلصا كبريكا كم ببدا انا اشي كتصلي لي اسخامنتي كاب قطر هم يحجمر كاب قطري سران شوات راسان خلتني يحجمر سران شوات ملكا مشي እሺ ኢየሱስ ከአምስ ሓለፈ ክልተ ዕውራት ዓዊሎም ወዲ ዳዊት መሓረና እናብሉ ሰዓብዎ ናብ ቤት ምስ ኣተወ እቶም ዕውራት ናብኡ መፁ ኢየሱስ ድማ እዚ ገብር ከም ዝኽእል ዶ ተኣምኑ ኢኹም በሎም ንሳቶም ከኣወ ጎይታ ይበልዎ ንሱ ድማ ከም እምነትኩም ይኹነልኩም እናበለ ኣዕይንቶም ተንከዮም ኣዕይንቶም ከዓ ተኸፍታ ኢየሱስ ድማ ሓደ እኳ ከይፈልጥ ተጠንቀቑ እናበለ ብፅኑዕ ኣሰማዓሎም ንሳቶም ግና ወፂኦም ኣብ ኩላታ ሃገር زنو زرقح كوسخا موزيا وخلو خفق بحانس أيركا تودنا بحوي تمها سالي أزياون قدر سالسان كالتن كسع سالسان 4 بزعبات أمر سلزخونا مادي كاصل أبي شي ايشي كاتسيلون تايبل يوسف عباس كم ززاربه هفتي عورات كم زحوية بزخ عباسات كم ززاربه يزارب ماتي عباس كم ززاربه نساتهم كوص خلو انه حدا غاني زحدرو عباس امصلو ኢየሱስ ካነት ጋኔ ምስ አውጾ እታ ዓባስ ተዛረበ እቶም ህዝብ ድማ ከም ዝበለ ነገር ኣብ እስራኤል ከቶ አይተራየን ኢሎም ተገረሙ ሪሳያን ካና አጋንንት በሐለቅ አጋንንት ይውጾ አሎ በሉ ስለ ቃላቱና እግዚአብሔር አናخنا ስም ዝኸበረን ዝተመስገነን ይኹን ቃልዮት يسمعنا ሊቆን ይርሐ እና زي انتينا كم مجمر تفرزق حونا بز انتي رينا نغيرنا يرو تامرات يلو يكون ميرنون امطيو نيروت زن معرف هزلوا بزعبه تامرات زغبرو غيتانا مدحاي كريستوسين زناغرا زلوا مالتي كاب انقصو صحانيلنا كاب معرف حموشه اف معرف شومون تخان خفت غبو ناي ترارا سبكه زبال زنبره افت شوم معرف شومون تخم زورد حموشته 6-7 خا نايت غوبو سبكت وي كان ناي دبر سبكت كم زخونه كاب شومونته
ناب تشعت دخلنا خلنا هنكيد كلنا خان زيهم كان ناي تأمرات زجبرو كاو وريدو كافت دبر وريدو كافت جوبا وريدو خاني تأمرات زجبروم نجارات يوم حجب زي أخا حجن داي كلتا تأمرات رينا نيرنا نايزين كلتا أوالد كحنتي دم فساد زنبرة تعو خلا أبزخ موت مويت زنبرة كاستنسات أبزخ عن حجب بعوران زنبرونا كلتا عوران نرئ لنا فتا قدامي تزلا مالتي نفتا دحريا زلاهم كنرينا أبت كابزيوم حجخا نزيوم نتحنتم دمس فساد زنبرة مسحوية نتي أخاني أبيت إياروس كيدو خاني نزي نتا مويتا زنبرة دحر متن سوء يولنا وهالي فوق زي أمية كافت بوتاس حلف سبلاقن شو عنتاي متيمو كلتا عورات متيمو منتاي بلو انزي بلو تسهلنا ولد داويت محارنا اندابلو متيمو مالتي ويتانا من حين يسكسوس وانجيل ماتيوس كجمر كل لداتو لغزينا يسكسوس يلو كجمر كل انتاي لي يجميرو ود داويت ود ابراهام إلي جميل وزل حج ود داويت محارنا انتاي ناي داويت قال كيدان نيروي مهال እግዚአብሔር ለዳዊት ዝብሎ ማለት ነው ዳዊት እግዚአብሔር ምሕልሉ ነይሩ ካብ ዘርኡ ከም ዝውለድ ጎይታና መድኃኒትና ኢየሱስ ክርስቶስ ነዚ ትንቢት ስለ ዝፈልጥ ዝነበርካ እንታይ ብሎ ወዲ ዳዊት እንዳበሉ መሓርና እንዳበሉ ድሕሪ መጽለው ክልተ ዕውራድ ማለት እዩ ወበዊ ቤተ መጽሐቢዮ እሙንቱ ዕውራድ ገዛም ሰዓተው ግን ሽዑ ናፍቲ ቤት ሰዓተው ግን ቶም ክልተዮም ዓይነ ስውራን ዝነበሩ ዓይኖም ዘይርኢ ዝነበሩ ሰባት ናኡ መጽው حج انتاي لي زحتهم قنا قويتانا نحن كسوس ويبلهم اكزي يسوس تأمنون كما اكل زنتا قبير ناز نقار كم زقبر سي تأمنوا ديهم حجي حبات فلت تايب لنا زمرايلون زي ابيهر يفتن لبا وكلياتي كولاليت زيسو كولاليت تايز قبرو تن زبلو زحسبو لب زملالسو لبن كلايتن زفتن እግዚአብሔር ዝምርምር እግዚአብሔር እንታይ ብሎም አሉ ተአምኑ ዲኹም ከምዚ ነዚ ከምዚ ክልስ ተአምኑ ዲኹም ሕጂ እንታይ ሶም ዝአምኑን ዘይአምኑን ፈልጥ ማለት ንምንታይ ግን ከም ዝብል ዘሎ ጎይታና መድኃኒትና ኢየሱስ ክርስቶስ ነዚ ዝብለሉ ዘሎ እንታይ ብሎ አኮ ያእሚሮ ህባአተ አላ ከመ የሃብ መካነ ለጥንተ ተስብእቱ ዘያእምር ህባአተ تايز بلنا زلزي هايمانة أبو 75 زلو مالي انتايو حباء زي فلت كوين ويكانا يسلبهم امنتهم زي فلت كوين زي كونس انتايو ساب كم زخونة سقوك قال كم زخونة انتاي قبري نعو خرديلي ايو انتايز بلهم زلو كتحاويدو نازي خمز قبرسي تأمنو ديهم نازي خمز خلسي تأمنو ديهم اللي زحات زلو بزحجي ولا نيال أزارون هابي كبيركمو إلو يمصي أبا جورج زغاسጫ መጽሐፍ ምስጢር ተጻሒፉ ዘሎ ምዚያ ተተሓዘት ሓሳብ እንታይ ያለ እዩ ኣብ አይሁድ ዝነበሩ ወገናት ምስ ኣባ ጆርጅ ዘጋስጫ ዝገበሮ እንታይ ነይሩ ክርክር ነይሩ ብዛዕባ እዚ ማለት እዩ ጎይታና መድኃኒትና ኢየሱስ ክርስቶስ እንታይ ይብል እዩ አልዓዛር ኣበይ ቀቢርኩም ሆነ አልዓዛር ኢሉ ኣይሓተም ኣብዚ ኸ እንታይ ንርኢ ኣለና ነዚ ከም ዝገብርሲ ተኣምኑ ዲኹም إلي حتى تالو مالتي نزي أنا من تحازي ليه تحساب زمت أزله حجي أملاحكم سي تما يهودون تأميلهم أملاحكم كله زفلت تتخون أملاح كله فلتي حجي نكرسوس كأملاح يتبلو وزلهم سي كل تزفلت تخوينس نمنتا إن الأزار بيك أبيركم ويلا حتيتو نيابا جورجي زغاسጫ شعو تايم بعرات تصيروم مصيم شعو حميمهم سلازنور بعرات تصيروم مصيم كمل سلو خلو انتاي هايمونات كام سولو ايهوداوي مسولم هو حراي بليلهم አዳም አይቲ ሃሎ ከስለምታይ ልጎይተ እግዚአብሔር ካብ ዘፍጥረት ራ መስለ ዘይፈልጥ ዲዩ አዳም አበይ ከም ዘሎ ጥፊ ወዲ አዳም አበይ ለኻይሉ ደሓተተ ሕጂ ቦታትና ንኽልት ይኽትርጉሞ ከሎ እንታይ ለምም ዘምጽዎ እግዚአብሔር አዳም አበይ ለኻይሉ ዘሓተተ ንምንታይ ስጋ ከም ዝወሃድ እቲ ኩሉ ዝፈልጥ አምላኽ ሕባ ዝፈልጥ አምላኽ ነቲ ካብ ፍልጠት ህፁ ዝኾነ ስጋ ከም ዝወሃድ ንኸነግር ኢልዩ ከምዚ ኢሉ ዝሓትት ዘሎ እምበር ሕባኣት ናይ ልብታት
ናይ ሰባት ዘይፈልጥ ኮይኑ ይኮነን ዝሓትት ዘሎ ጎይታና መድሓኒትና ኢየሱስ ክርስቶስ አንድ ሚሉ ከዓኒ ወይ ደሞ ካልእ እውን ንምንታይ ከውኒ ሃይማኖቶም ንምግላጽ እቶም ሰባት ከዓኒ እወን ኣይፋልን ኢሎም እንታይ ገብሩ ከለው ሃይማኖቶም ስለ ዝገልጹ እንታይ ድገብር ሽዑ ጎይታና መድሓኒትና ኢየሱስ ክርስቶስ ድሕሪኡ ወገሰሶም ኣይንትዮም እንዘይብል በከም ሃይማኖትኩም ይኩንኩም እንታይ ኢሉ ዓይኖም ዝትንክፎም ሽዑ ከምቲ ሃይማኖትኩም ከምቲ እምነትኩም እንታይ ኢሎም እወይ ኢሎም የምሶም ማለት እዩ ከምቲ ክእልስ እወይ ኢሎም ሕጂ ከምቲ ዝበልኩሞ ከምቲ ይኹነን ዳኣመንኩሞ ከምኡ ይኹነልኩም ዓይንቶም ከም ኢሉ እንታይ ገሩ ዓይኖም ይትንክፎም ማለት እዩ ዓይኖም ይድህስሶም ማለት እዩ ከምዚ ገይሩ ድህስስ መሰበሎም ግን ሽዑ እንታይ ገብሩ ተከስታ ኣይንትዮም ምስ ዳህሰሶም ግን ከምቲ ሃይማኖትኩም ይኹኑ ኢሉ ምስ ጋሰሶም ግን እንታይ ኮይኖም ሽዑ ተንክልቴን ዓይንቶም በረኻ ተኸፍታ እንታይ ኢልዎም ግን ሽዑ ከዓኒ ዋላፍቲአን ነቴን ደም ዝፈሳ ዝነበረት 12 ዓመታት ደም ዝፈሳ ዝነበረትና ነታ ጓል ኢያኢሮስ ካብ ሞት ከተንስአን ከሎ እንታይ ኢልዎም ንኻልእ ሰብ ከይትነግሩሲ ተጠንቀቁ እዩ ዝብሎም ኣብዚ ኸ እንታይ ኢልዎ ገሰጾም እግዚእ ኢየሱስ ወይ ቤሎም እውቁ ይትንገሩ ወኢለመኑይ ንሓደ እኳ ንኸይትነግሩ ንሓደ እኳ ከይትዛረቡስ ተጠንቀቁ ኢሉ እንታይ ሕጂ ተኣምራት ክንገብር ከለና ኣርኣያ ጎይታና መድሓኒትና ኢየሱስ ክርስቶስ ኣብ ምድሪ ዝገብሮ ነገራት ንዓና እንታይ ክኾነና ኣብነት ክኾነና ኢሉ ዝገብሮ ንኩሉ ነገራት ዳሕራይ ኣብ ተኣምራት ተዋሂብኩም ጸጋ ናይ ተኣምራት ተዋሂብኩም ትገብሩ ከለኹም እንታይ ክፍለጠልኩም ከምዘይ ተፈለጠልና ክትብሉ ከምዘይብልኩም እንታይ ዝብለና ዘሎ ኣብዚ ዋና ንሪኦ ዘለና ማለት ሕጂ ተኣምራትና ፈውስ ጌርና እንዳበልካስ ብስክሪን ምልቃቕ ማለት እዩ ሕጂ ግን ጎይታ መድሓኒትና ኢየሱስ ክርስቶስ ግን እንታይ ገብረና ኣሎ ኣርኣያ ዝኾነና ውዳሴ ከንቱ ስለ ዘይደለየ እንታይ ብሎም ኣሎ እንታይ ትግበር ኣይትግለጹ ወይ ከዓ ኣይትንገሩ ይብሎም ኣሎ ንምንታይ ስጋዕ መዓስከ ስጋዕ ግዜ ትንሳኤ ኻን ኣይትንገሩ እንዳበልኻን ብክልቲኡ አንድምታ ኣሎ ማለት እዩ እሶም ግን 31 ዘሎ እንታይ ይብለና ወፂኦም ነገሩ ውስተ ኩሉ ባሃውርት ነገር ግን እሶም ግን ውፅ ኢሎም ግን ኣብቲ ኩሉ ነገር ኣብቲ ኩሉ ቦታታት እንታይ ገይሮምሉ ዝንኡ ነጊሮምሉ ነቶም ህዝቢ ነቶም ኣብኡ ዝነበሩ ሰባት እንታይ ገይሮሞም ነጊሮሞ ድሕሪኡ ሽዑ እንታይ ኢና ንኸይድ ኣብ 32 ጽሙም ዝነበረ ባሃም ዝነበረ ኣብቲኦም ክልተ ርኢና ኣለና ኣብዚኣ ኸ ክልተ ተኣምር ኣለና እዚኦም ክልቲኦም ዕውራት ኣለዉ ኣብዚ ኸዓኒ ጽሙምን ባሃምን ወይ ከዓኒ ዘይዛረብ ኣፉ ከዓ ዝተዓብሰ ዝነበረ እንታይ ወእምዛ ወፁ እሙንቱ መን ወፂኦም ካብቲ ቤት እቲኦም ዓይነ ስውራን ዝነበሩ ክልቲኦም ወፂኦም ዳሕራይ ወኣምፁ ሃቤብ እሴ ዘጋኔን ጽሙ ወባሃም ጋኔን ዓባስን ጸማምን ዝገበሮ ሰብ ናብኡ ኣምፁሉ ዘጋኔን ጽሙም ወባሃም ይብል ጸማም ዓባስ ጋኔን ዝሓደሮ ሰብ ኣምፁሉ መኒ ነቲ ጋኔን ጸማምን ዓባስን ኢልዎ ማለት ዓባስ ጸማም ጋኔን ዝሓደሮ ሰብ ንሱውን ዓባስ ጸማምን ይኸውን ቀድስ እንተበልዎ ይቅድስ ኢሉ እዩ እሞ ባሃም ትእዛዝ እግዚኣብሔር ኣይሰምዕን ኢሉ እዩ እሞ ጽሙም በለ ሕጂ ጽሙምን ባሃምን ዝብሎ ዘሎ ነዩ ነቲ ሓደ ሰብ ማለት እዩ ትጋኔን ከዓነ ሓዲሩ ጽሙምን ባሃምን ከም ዝገበሩ እንታይ ሽዑል ድብለና 33 ካ ወፂኦ ጋኔኑ እቲ ጋኔን ምስ ወፀ ነበብ እቲ ባሃም ወጽሙም ሰማ ዓባስ ዝነበረ ተዛረበ ጻም ዝነበረ እውን ሰምዐ እዝኑን እንታይ ዝብለና ዘሎ ሕጂ ክልቲኡ እዝኑን ኣፉን እዩ ደይሰርሕ ነይሩ ማለት እዩ ጽሙምን ዓባስን ኣፉን እዝኑን እዩ ክልቲኡ ውስታይ ኮይኑ ነይሩ ማለት እዩ ዘይሰምዕን ዘይዛረብን እዩ ነዚ ምስ ራእይቶም ህዝቢ ከዓኒ እንታይ ገብሩ ይብለና ሽዑ ተደነቁ አንከሩ እንታይ ኢሎም እዮም ከዘንግሩ ጉምራ ይተርእየ ዘከመዝ በውስተ እስራኤል ኣብ እስራኤል ከም ዝበለ ፈጺሙ ኣይተራእየ ኢሎም እንታይ እዮም ናይ አንክሮ ምንካር ወይ ከዓ ናይ ኣድኒቆም ይዛረቡ ዘሎ ኣብዚ ግን ዘሕዝን ነገር ክንርኢ ከለና ግን ፈሪሳውያን እንታይ እዮም ኢሎም ዘምፁ ሽዑ ፈሪሳውያን ሰ ይቤሉ
بملأكم الأجاننت يوصوا الأجاننت انت أميلهم دو تسبات ناي كلهم منافس تقويتها زخونا ناي كلهم ملائكتن ناي كلهم ቅዱሳንን አምላኽ ዝኾነስ እንታይ ኢሎም ነቶም አጋንንትስ በቲ ሓለቃ ናይቶም አጋንንቲ ዘውፅኦም ዘሎ ኢሎም ፈሪሳውያን እንታይ እዮም ገብሮ ከለው ክኸስዎ ከለው ወይ ከዓኒ ናይ ሓሶት ክስ ክኸሱ ከለው 34 ዘሎ ይነግረና ማለት እዩ ኣብዚ ግን እንታይ ናይ ሓሶት ክስ ከም ዝኾነ ዳሕራይ ግን ኣብ 35 ጋር ወሰ ግዜ ኢየሱስ ተኩሉ አይጉር بهاورت ويتا شو دحراي نزي تامر እንዳገበረ بمخرابات ون እንዳማሃረ ወንጌል መንግስት መንግስተ ሰማያት ተተቱ ወንጌል እንዳማሃረ አማኸሎም ከምስተመላለሰ ነቶም ኩሎም ዱያት ካኒ ናኡ ዘምጽሉ ካኒ ከትረፈ ንኩሎም ይፍውሶም ከም ዝነበረ ይነግረና ማለት እዩ استحዋት ኣብዝሐ ኾኒ ዝተረፈ ካን እንዳመላኹ እሺ ቃልዮት ይስማዓልና ዲያቆን አቤል ሐውና እግዚአብሔር አምላክ ጸጉ ይብዛሕልካ አይብዛሕካ ናባሕወይ ምናልባት እኔ መጨረሻ ዘላም ብበልናሙ ንሽተ ያንን ትረዝ ግን ሐሳብ ግን ወዳታ ትምህርትና ሕተ መልስን ክንከይድ ኢለ ሰናይ ካብ 36 ዘለኹም ብበልኩም ኣብ 36 ስጋዕ መፈጽምታ ከምኡ ዲ ሓቂ እዋ 35 ዘለና ኣብ ገሊላ ከም ዝተመላለሰ ወንጌል ማቴዎስ ምዕራፍ 9 ካብ 35 ክሳብ 38 ዘሎ ጎይታ ኢየሱስ ኣብ ቤት ጸሎት እናመሃረ ወንጌል መንግስት እናሰበኸ ኣብ ማእከል ህዝቢ ንዘለዉ ሕሙማትን ድኑሳትን እናሕወየ ኣብ ኩላ ከተማ ዓድታትን ተመላለሰ ብዙሓት ሰባት ምስ ረኣየ ደንገጸ ሓላው ከም ዘይብሎም ኣባጊዕ ድኹማትን ፋሕ ዝበሉ ነበሩ እሞ ረሕረሃሎም ደቀ መዛሙርትኻ እቲ እኽሊ ብዙሕ እዩ ዓይቲ ግና ውሕዳት እዮም በሎም እምበር ነቲ ጎይታ እኽሊ ንእኽሉ ዓይቲ ክውስኽ ለምንዎ በሎ ስለ ቃላቱ እግዚአብሔር አምላክ ይመስገን አሜን ሽቃሌዎት ይስማዓልና ዲያቆኔ እሺ ወርኤ ብዙሃነ ሰብአ አምሃርዎ ወተሳሃሎሙ ይብል ማለት እዩ እግዚአብሔር አምላክ ብዙሓት ሰባት ምስ ረኣየ እንታይ ገበረሎም ርእይዎም ሓዘነሎም ለማቲ ሓዚንሎም ከዓ ሽዑ እንታይ ገበረ ወአምሃርዎ ማለት ሕዚኖም አደንጊጾም ማለት ወተሳሃሎሙ ንዖም ከዓ እንታይ ገበሮም ይቅረበለሎም ወይ ከዓኒ ሓዚኑ እንታይ ገይሩሎም ፈወሶም ካብ ሕማሞም ካብ ሽግሮም ኩሉ የድሕኖም ከም ዝነበረ ይፍውሶም ከም ዝነበረ ማለት እዩ ናይ መንግስቲ ወንጌል ካ ወይ ከዓኒ ወንጌል ይሰብኽ ከም ዝነበረ ክርስቶስ የረዳዓና ማለትና ብሓፈሻ መጠቕለል ሓሳቡ እንታይ እዩ ብዙሓት ህዝቢ ርእዩ ማለትና ብዙሓት ህዝቢ ምስ ረኣየኻ ጓሳ ከም ዘይብለና ባጊዕ ተበቲኖም ምስ ረኣይዎ ጎይታ ብጣዕሚ ሓዚኑሉ ማለት እዩ ህዝቢ ኩሉ ተበቲኑ መምህር ዘይብሉ ኣብነት ዝኾኖ መንገዲ ዘርእዮ መምህር ስኢኑ ክብተን ምስ ረኣዮ ብጣዕሚ ጎይታ ከም ዝሓዘነሎም ከም ዝደንገጸሎም ይርኢ ማለት ሽዑ እንታይ ዝብል ሰኣልዎ ለባዕለ ማዕረር ነቲ ናይ መጓሰ ጎይታ ዝኾነ እግዚአብሔር እንታይ ግበሩ ለምንዎ ኢሎ ማለት እዩ ማይረሩሰ ብዙህ ወገባሩሰ ህዳጥ ወቱ እቲ ሕርሽኡ እቲ እኽሊ ብዙሕ ኢልዎም እቶም ዓየይቲ ግን ውሑዳት እዮም ስለዚ ነቲ በዓል እኽሊ ነቲ እኽሊ ዓየይቲ መንቲ ክልእኸሉ ክልእኽ ነቲ በዓል እኽሊ እንታይ ግበርዎ ለምንዎ ይብል ማለት እዩ እና ናይ መጨረሻ ሓሳቡ ንዓና እዩ ማለት እዩና መምሃራን ሲኢልና ከይንብተን እግዚአብሔር አምላክ ኣቦታት መምሃራን ይትንሰኣልና ነቶም ዘለው ንፋዓት መምሃራንና እግዚአብሔር አምላክ ኣቦታትና እውን ይሓልወልና እግዚአብሔር አምላክ ከዓ ንቤተክርስቲያን ብጥበቡ ይሓልዋ ማለት እዩ ካብ ኩሉ ፈተነታት ናይ ዓለም ናይ ክሕደት ናይ መንፈቅና እግዚአብሔር አምላክ ቤተክርስቲያን ይሓልዋ ማለት እዩ ስለዚ እንታይ እናተባሂልና ከጓሳ ዘይብለና ባጊዕ ከይትኾኑ ልክዕ ዳዊት ኣብ መዝሙር 22 ኣብ ገጽ 22 ኣብ ትግርኛ 23 ተሪኹሞሲ እግዚአብሔር ጓሳይ ዝጎድለኒ የለን ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ መርሓኒ ብድነ ጸልማት እኳ እንትኸድኩስ ወይ ካብ ብድነ ሞት እኳ እንትኸድኩስ ክፉ ኣይፈርሕኒ ይብል ማለት እዩ ምክንያቱ እግዚአብሔር ንስኻ ምሳይኻ እንዳበለ ይቐፅል ዳዊት ማለት ኢና እግዚአብሔር ጓሳይና እዩ ማለት እዩ ንሕና ኻ ናይ እግዚአብሔር
ናይ ጉስነቱ ኣባጊዕና ማለት እዩ ስለዚ እንታይ ኢሉ ነተን ኣባጊዕ ብዘይ መምህር ብዘይ ኣብነት ብዘይ መኻሪ ምስ ረኣየን ሓዚነለ ማለት እዩ ስለዚ እንታይ ገይሩ ጎይታ ሽዑ ለምኑ እንታይ ክገብረኩም እያ ነኸዓኒ ነቲ መጓሲ ኣባጊዕ ዝጓስዩ መምሃራን ክህበኩም ምእንቲ ለምኑ ድለዩ ተባሂልና ማለት እዩ ወይ ከዓ ናብ እግዚኣብሔር ቀሪብና ክንሓቶ ከም ዝግባአና ኢሉ ዓንድም ኢሉ ሽዑ እቲ ኣባጊዕ ዝተባሃሉ ቤተ ኣይሁድ እዮም እቲ መምህር ዝተባሃለ ካ ዮሃንስ ስለዚ ካብ ዮሃንስ ወፃ መምህር የለን እሞኒ እንታይ ግበሩ ንዓኹም መምሃራን ገይረ ምእንቲ ከውፃኩም ስለምኑኒ ይብል ጎይታ ማለት እዩ ስለዚ ንሕናም ክንልምን ግባአና በቃ ምሽ እዚ ዘሎ መጓሲ በቃ ንሕና ከይንጠፍእ ምእንቲ ቤተክርስትያንና ቦታት ምእንቲ ክህባ ኣቦታት ምእንቲ ከተንሳኣላ ንቤተክርስትያን ኩሉ ግዜ ክንፅሊ ይግባአና ስለዚ መጓሰ ስለዚ ሕብረት ስለምእመናን ስለቶም ዝጠፉን ስለቶም ዘለውን ክንፅሊ ይግባአና እግዚአብሔር አምላክ መምሃራን ከተንሳኣልና እግዚአብሔር አምላክ ኣቦታት ምእንቲ ከተንሳኣልና ናብ እግዚአብሔር አምላክ ክንፅሊ ይግባአና ያው እግዚአብሔር አምላክ ከም ዘይገድፈና ቃል ኣቲልና እዩ ማለት እዩ ቤተክርስትያን አምላክ እግዚአብሔር አምላክ ከም ዘይሓድጋ ክሳብ መጨረሽታ ናይ ሲኦል ኣፍ ደገታት ከም ዘይሕይልዋ ነጊርና እዩ ቃል ሂብና ግን እግዚአብሔር ዳወላ ቃል ሃበና እምበር ንሕና ከዓ ናትና ተራ ክንፀወት ኣለና ወይ ከዓኒ ለምኑ ተባሂልና ክንልምን ኣለና ብእውነት ሓደ ረክብለኩም ዝደሊ ኣሕዋት ኩላትና ጸሎት ኩሉ ግዜ ክንደጋገፍ ግባአና ወላ ኣብዚ ናይ ቲክቶክ ዝግበር ኣገልግሎት ንባዕሉ ንክቐፅል ኣሕዋትና መምሃራን መፅኦም ክምህሩና እና ዝያዳታ ኣገልግሎት ምእንቲ ክሰፍሕ ክንፅሊ ይግባአና ማለት ስለ ማሕበርና ስለ ኣሕዋትና ስለ ኩሎም ማለት እዩ ለምሳሌ ኣብዚ መፅኦም ምሳና ዘገልግሉ ዝነበሩ ኣሕዋት ዘይመፁ ዘይጠዓሞም ዝተፈላለዩ ሽግር ዘገጠሞም ክህልው ስለዝኽእሉ ኩሉ ግዜ ብጸሎት ክንደጋገፍ ግባአና እግዚአብሔር አምላክ ነቶም ዝምህሩና መምሃራን ክሕልወልና ናይ ቤተክርስትያን ኣገልግሎት ምእንቲ ክዓብየልና ክንፅሊ ይግባአና ጸሎት ናይ ኩሉ ነገር መፍትሒ ማለት እዩ ካብ ጸሎት ዝዓቢ ሓይሊ የለንና ብጸሎት እግዚአብሔር አምላክ ክንሓቶ ይግባአና ለምን ክወሃበኩም ድለይ ክትረኽቡ ማዕፆ ክሓብሉ ክረሓወልኩም እዩ ዝበለ ኣምላኽና ስለ ዝኾነ ንቤተክርስትያንና ኣገልገልቲ ምእንቲ ከተንሳኣላ ናብ እግዚአብሔር ክንፅሊ ይግባአናና እግዚአብሔር አምላክ ከዓ ነቲ መጓሰ ሓዚኑ ደንጊፁ ኣቦታት